ኣይረኣኽዮን፣ ንካርቴ ብኣካል ኣይትፈልጥዮን ኢኺ፣ ብኸመይ ደኣ ኣፍቂርክዮ? ሃገራት ኣዕራብ ሕጂ እንታይ ገብራ? ደቂ ኣንስትዮ ናህና ገጸን ከማን ኣይክፈታን እየን ሃገራት ኣዕራብ። ስለዚ ነቲ ባህሊ ናህና ክጽይቓልና ስለ ዝኾና ኣይንቕበለንን ኢና ኢሎም ኣብዮምና። ኣይረኣኽዮን፣ ንካርቴ ብኣካል ኣይትፈልጥዮን ኢኺ፣ ብኸመይ ደኣ ኣፍቂርክዮ? እና ሕጂ ምክትታል መርዓ ዝበሃል ናይ ማሕበራ ጉዳይ ኣሎ። ንዝኾነ ተጋዳላይ ዝምድና ዝሓተተ ን3 ወርሒ እዩ መጽናዕቲ ዘካይዱ። ድሕሪ 3 ወርሒ ወይ እስኺ ብዓዲ ተመርዒኺ ነይርኪ ክትኮን ትኽእሊ፣ ወይ እሱ ተመርዒ ነይሩ ክኸውን ይኽእል። ኪዳን ኣብ ልዕሊ ኪዳን ኣይፍቀድን እዩ። ነዚ መሰራጎጹ መሰጻረዊ እዮም መርዓ ዝፍቀደኪ። ሕጂ ንዓና ግን ብፍልይ ዝበለ ን11 ወርሒ ኣጸብዮምና እዚኦም ምክትታል መርዓ። ስለምንታይ? ሰላምታና ተቐበሉ ክቡራትን ክቡራንን ተኸታተልቲ ኤሪትሪያ ሚድያ ኔትወርክ፣ ከመይ ትቕንዩ? ንሎሚ ፍልይ ዝበለ መልክዕ ዛንታ ዘለዋ ጅግና ዝኾነት ተጋዳሊት ኣደ እየ ሒዘልኩም ቀሪበ ዘለኹ። ክቡራት ተዓዘብቲ፣ ኣብ ስንክልና ብባህሪ ይኹን ብኲናት ኣብ ዘጋጥም ስንክልና ስነ ኣእምራዊ ዝፈጥረልካ ሃስያ ኣሎ። ኣብ ገለ እውን ማሕበራዊ ተነጽሎታት እውን የጋጥም እዩ። እዚ ግን ኣብ ሜዳ ኣብ ተጋደልቲ ክውን ክኸውን ኣይረኣኽዎን። ነዚ ፍልይ ዝበለ ዛንታ ንኽትከታተሉ መደብና ፈሊሙ ክሳብ ዝዛዝም ምሳና ክትህልዉ ዕድሜና እዩ። እስከ መጀመሪ ዕላልና ክኸውን ወይኒ ዑቕባዝጊ መን እያ? ኣበያ ተወሊዳ? ከመይ ኣቢላ ኢኸ ንሜዳ ወፊራ? ሕጽር ዝበለ ድሕረ ባይታኺ ከም መጀመሪ ትሕዝቶና ክኾነና። ጽቡቕ። መጀመርያ እዚ ዝገበርኩምለይ ዕድመ የቐንየለይ ኢለ እሞ ክጅመር። ብድሕሪኡ ወይኒ ዑቕባዝጊ ኣብ ዞባ ደቡብ፣ ንኡስ ዞባ ደቀምሓረ፣ ከባቢ ማይ ዕዳጋ፣ ማይ ሕጻ ትበሃል ዓዲ፣ ካብ ሓረስቶት ተወሊደ። ኣብኡ ምስ ወለደይ ክዓቢ ድሕሪ ምጽናሕ፣ ተጋደልቲ በቲ ከባቢና ክንቀሳቐሱ ገለ ምስ ጀመሩ፣ ደድሕሪኦም ዝኾነ ነገር ደላእኹና፣ ማይ ምውራድ ድዩ፣ እንጀራ ምስንካት ድዩ፣ ዝኾነ ነገር ንገብር ነይርና። ብድሕሪኡ ግን እቲ ብፍኑው ዝነበረ ክትውደባ ኣለክን ሓፋሽ ውድባት ኢሎም ክጉስጉሱ ምስ ጀመሩ፣ ኣብ 77 ሓፋሽ ውድባት ተመዲብና ክንሰርሕ ጀሚርና ማለት እዩ። ሕጂ ብሓፋሽ ውድባት ከለና ንበዓል ሃዘሞ ወሪድና፣ ዝዕጸድ ነይሩ መሸላ፣ ዋላ ዓተር ምሖ ነይሩ። ንበዓል ሰሓርቲ በዚ ግንባር ናይ በዓል ዓዲ ሓውሻ ከሎ ኸዓ ኣብ ዓዲ እንጣጢዕ ገዚእና፣ ገሊአን ከዓ ብወለንታተን ኣዴታት ይሕግዛና ይህባና ጌርና፣ ቆሊና፣ ጎዲእና፣ ሽሮ ኣዳሊና፣ ንድፋዓት ሒዝናሎም ንኸይድ ነይርና፣ ኣወዳትና ኣዋልድና ማለት እዩ። ኣብ በዓል ዓዲ ኣርዓዳ ከይድና፣ ካብኡ ትምደብ፣ ገሊኡ ንዝግብ፣ ገሊኡ ኣብቲ ከባቢ ደሎ ድፋዓት ኮይንና፣ መጋቦ ከዓ ንምግብ ንተጋደልቲ ንድፋዕ ነብፅሓሎም፣ ሰንኪትና ፀብሒ ሰሪሕና ገለ ማለት እዩ። ሕራይ። ሕራይ፣ ጽቡቕ። ኣብዚ ግዜ እዚ ጓል ክንደይ ዓመት ነይርኪ ትኾኒ፣ ትዝክሪ ዶ? ጓል 17 ነይረ። ኦኬ። ድሕሪ እዚ ከመይ ዝበለ ጥርናፈ ክካየደልኩም ጀሚሮም? ናበይ ገጽ ቢሎ ጉዕዞኹም? እወ፣ ሕጂ ኣብቲ ሓፋሽ ውድባት ዝብለኪ ዘለኹ፣ በዚ ብዋህዮታት እንዲኻ ትጥርነፍ። ሕጂ እታ ጉጅለ ሸውዓተ ሰብ ዘለውዋ ኢኺ ትኾኒ። ካብአን ካብተን ሸውዓተ ደቂ ኣንስትዮ ጥራሕ ነይርና ብሓደ። ካብአን ኣደ ወንበረን ነይራ ኣነ ማለት እዩ። ብኸምኡ እንዳቐጸልና ከለና፣ ተራ ደቂ ኣንስትዮ ድብል መጽሓፍቲ መጸኪ፣ ዝተፈላለየ ተንብቢ ተኣኪብካ ገለታት ነይርና። ብድሕሪኡ ንሕና ክንከይድ ኣለና፣ ክንጋደል ኣለና ድብል ርእይቶ እዩ ነይርና። በቲ ክፍሊ ህዝቢ ዝወሃበና ነበረ፣ ግን ኣብዚ እውን ምግዳል እዩ። ስኽን ቅሙጣት ወርቂ ኢኽን፣ ኣብዚ ብዙሕ ስራሕ እዩ ዘለክን፣ ኣብዚ ክትሰርሓ ኢኽን ገለ ኢሎም ከልኦና። መወዳእትኡ ግን ኣብዚ ኮንክን ብረት ዕጠቓ ከዓ ንበሃል ማለት እዩ። ኣብኡ 15 ነርና ብዓድና። እቶም 11 ቀድም ኣቢሎም ኣብ ዓላ ዝተዓለሙ እዮም። ኣርባዕተ ከዓ ነፃ ወፅያ ስለ ዘላ ደቀ ምሓረ፣ ኣብ ደቀ ምሓረ ክልተ ወድን ክልተ ጓልን ከዓ መሊስና ተዓሊምና ነርና ማለት እዩ። ኣብዚ ግዜ እዚ ሓንፋሽ ይንቃሕ ይወደብ ኣብ ዝበሃለሉ ዝነበረ ግዜ እዩ። ኣብ ሓይልታት ተወዚዕኺ ነርኪ፣ ኣብቲ ከባቢኺ ከየርሓቕኪ ኢኺ ተሳቲፍኪ እውን። ቀዳመይቲ ዝተሳተፍክላ ውግእ ኣበያ ነይራ? እወ፣ ሕጂ መሰረት ከም ዝበልክዮ ሓፋሽ ይንቃሕ ይወደብ ዝተዓጠቕ ብኡ መሰረት ብረት ድሕሪ ምዕጣቕና ዝኾነ ነገር ሓለዋ ይኹን ዋላ ኩናት ተመፂኡ ንኩሉ ኢኻ ክስታይ ትገብር። ሕጂ እታ መጀመርያ ውግእ ሕድሕድ ናይ ማይ ዕዳጋ ዝነበረሉ ኣብኡ መጀመርያ ተሳቲፍና። ብድሕሪኡ ኣብ ድሕሪ ምዝላቕ ማለት እዩ ከዓኒ እንዳ ክሳይ ምስ ከድኩ እንዳ 58 ምስ ተመደብና እቶም ደቡብ ብምሉኡ ምስ ኣዝለቐስ እቲኦም ዓጢቕና ዝነበርና ዓላ ተጠርኒፍና ምስ መፃና እቶም ክትከዱ ትደልዩ ኩልኹም ክትከዱ ትኽእሉ ኢኹም ገለ ምስ በሉና ኩሉ ሰብ ኣነ ኣነ ገለ ምስ በለ በቃ ርእይቶ ተዋሂቡ እቶም ክትከዱ ትደልዩ በዚ ይኹኑ ገለ ምስ ተባሃለ ኩላ ገፍ ኢለ ኢና ብሓደ ሸነኽ ኣቢልና በጀካ ውሑዳት ዓበይቲ ነይሮምና ሽማግለታት ውሑዳት እዮም በቃ ገለ ኣርባዕተ ኩሉ ሰብ ፍቓደኛ እዩ ነይሩ። ኣለዉ ብኡ ኣቢልና ናብ 58፣ 51 እንዳ ከቢድ ብረት ሃንደሳ ከዓ ብምሉእና ከዓ ተመዲብና ማለት እዩ ኣብ ብራጊድ። ኣብ ሰዓት እዚ ወይኒ ኣብ እንዳ 58 ተመዲባ ኣላ። እወ። ሕጂ እንዳ 58 ተመዲብና ከም ዝብለኩም ዘለኹ ብምሉኡ እቲ ዞባ ደቡብ እዩ ምስ ምዝላቕ ናብ ሓይሊ ክኸይድ እየ ኢሉ ፀላኢ ስለ ዝመፀ ክሕረድ ስለ ዘይደሊ ክጋደል ኣለኒ ኢሉ ዋላ ቆልዑ ከይተረፋ ሒዘን እየን ሙሉእ ስድራ ኣቢለን። ሽዑ እቲ ካምቦድያ ዝበሃላ ብብዝሒ ደቂ ኣንስትዮ ታዕሊም ዝወረዳሉ እዩ። ንሕና ግን ዕሉማት ስለ ዝነበርና ትኺልና ኣብ ሓይልታት ኢና ኣቲና። ብድሕሪኡ ሕጂ ኣበየነይተን ከዓ ካልኣይቲ ከዓ ንውግእ ንገብር ኣብ ዓዲ ብዑር ዲብያ ጌርና ከዓ ካብ ደቀ ምሓረን ሰገነይቲ ገፁ ዝኸይድ ኣብኣ ከዓ ካልኣይቲ ዝተሳተፍኩላ ማለት እዩ። ሓራይ ሕጂ እቲ ካምቦድያ ዝብል ስም ደብለወን ኣብ ካምቦድያ ሲ ብብዝሒ ተሳታፍነት ናይ ደቂ ኣንስትዮ ስለ ዝነበረ ኣባና ከዓ ቅድሚኡ እውን ደቂ ኣንስትዮ ዝስለፋ ነይረን ኣና እንዴን ግን በብቁሩብ እዩ ነይሩ። ሽዑ ግን ብብዝሒ ዝተሳተፋሉ ስለ ዝኾነ ካምቦድያ ዝብል ሽም ተዋሂበን። ብድሕረአን እውን ክንደን ቁፅሪ ኣይኮነን እምበር እሰን እውን ብብዝሒ ስለ ዝነበራ ቬትናም ዝበሃላ ከዓ መፅአን ነይረን ማለት። ምስ ነፍሲ ወከፍ መድረኽ ገድሊ ሳጓታት ኣይገድፍን እዩ። ሳጓ ቀዳዊኹም እዩ፣ መኻይትኹም እዩ። ዓይንኺ መዓስ ተሃሪምኪ? ኣነ ኣብ ካልኣይ ወራር ኣብ ዒላ በርዕድ እየ ክልተ ዓይኒ ተሃሪመ። ንዓኹን ኣብ መበል ስታፊኽስ ኣብ መበል ካልኣይቲ ውግእ እያ ትኸውን ደላ። እወ፣ ሕጂ ምሳ ናይ ክሳይ ክብለክ ዝፀናሕኩ ናይ ተጋድሎ ሓርነት መጀመርያ፣ ዳሕረይቲ እዛ ድብያ ኣብ መበል ሳልሰይቲ፣ ኣብ ሳልሰይቲ ኩናት ድህረም ደለኹ። ኦኬ። ኣብ መበል ሳልሰይቲ ኩናት እያ ትኸውን ደላ። ኣብ መበል ሕጂ ኣብ ዓላ ነናብ ክሳይና ምስ ተመደብና፣ ኣብ ኣሃዱና ምስ ተመደብና፣ ኣብኡ ኣብቲ ከባቢ ኢና ነርና። ብዓላ ጆኒ በዓል ዓዲ ኣርዓዳ፣ ዓዲ ሓውሻ ዘሎ በዓል ናኹራ ዝበሃል ቦታ ነይሩ። ኣብኡታት ኢና ነርና። ሕጂ እቲ ቦታ ብፍላይ እታ ናኹራ ከባድ እያ ነይራ። ለይቲ ሰዓት 4 ምስ ኣተኺ ድፋዕ ክትወፂ ይብልክን ስጋብ ድፅልምት። ምክንያቱ ኣብቲ መንፅር ናህና እዋ። ኣምሓሩ ስለ ዘለዉ ትኽሸፍ እያ። ሕጂ ከምኡ ስለ ዝኾነ እተን ደቂ ኣንስትዮ እስኽን ኣብኡ ትድይባን ኢኽን ገለ ኢሎምና ነይሮም። ንሕና ግን ዋላ ሓንቲ ካባኹም ንፍለየሉ ክስታይ የለን ኢልና ኣቲና። ኣነን እዋ። መስቀላ ትበሃል ምሕረት ነይራ ምሳይ። ኣቲና ሕጂ በቃ ዋላ ኣብቲ ቅድሚኦም ኢኺ ክሾክ ጌርኪ ሸንኪ እዋ። ኢድኪ ውፂኺ ናብቲ ፀድፊ ኢኺ ደፊእዮ። ከምኣ ኢልና ኣብኡ ንውዕል፣ ሙሉእ መዓልቲ ኣብኣ ውዒልኪ ምሸት ምስ ፀልመተ ኢኻ ትወፅእ። ኣብኡ በዓል ክሳብ ቀፀላ፣ በዓል ጉርሒ ጣፋት፣ ነጆም ተመሊስና ንዓላ እንዳበልና ኢና ንብል ነርና። እዋ። ንመላለስ ነርና። መወዳእትኡ ንሓደ ንግሆ ወጋሕታ ማለት እዩ፣ ውረዱ ውረዱ ተባሂልና ወሪድና። ኣንፈትና ንማይ ሓባር ገፅና ወሪድና። ንማይ ሓባር ገፅና ወሪድና ንኸይድ፣ ዱርፎ፣ ኣብታ እግሪ ዱርፎ ንበፅሕ። ኣብኣ ከብቲ መፅኤናና፣ ከብቲ ሓሪድና ክሳይ ከለና ከዓ ተበገስ ዝበሃል፣ ነቲ ናህና ኣጋጣሚ እቲ ሓይልና ንፉዓት ናይ መቸላዮ ዝነበሩ ስለ ዝነበሩ፣ በዓል ወዲ ኣርባዕተ ገለ ዝበሃሉ ቀልጢፎም ክስታይ ገይሮሞ፣ ተሸኪምናዮ እዚ ኩሉ ዓቐበት ርእሲ ዓዲ ወፂና። ወፂና ኣብ ርእሳታ ናይ ርእሲ ዓዲ ምስ በፃሕና፣ መንፅርና ደለዉ በዚ ሸነኽ ዓዲ ንፋስ ዘለዉ ትረአያ እታ ቦታ። ቃልዕ ቦታ ኣትዩ። ቃልዕ ቦታ በፂሕና። ባህሪ ግን ይሕግዘካ እዩ። ከመይ? ግመ መፅዩ እዋ። ሽፍን ትብል ሕጂ። ግመ መፅዩ ሽፍን ምስ በለ እዋ። ጉያ ኸውን። ጉየ ትበሃሊ ሓይሊ ድያ ጎየ ጋንታ ድያ ከም ንጥፈትኪ ማለት እዩ። ጎየ ክትሓልፊ ክፍት ምስ በለት ከዓ ኣብ ዘለኽያ ተብሩኺ። ኣብሪኽኪ ኮፍ ኢልኪ ትፀንሒ። እዋ። መይሳ ሽፍን ምስ በለት እንዳበልና ብዘይ ሓደ ክሳራ ዝኾነ ነገር ከይተሃረምና መውጋእትን መስዋእትን ከይተወጋእና ከይተሰዋእና እዋ። ሰጊርና እያ። ኣብ ፅቡቅ። ከውሊ ምስ በፃሕንካ ሰልካ ትኸይድ ማለት እዩ። እዋ። ሕጂ መወዳእትኡ ኣብ በዓል ዓዜን ኳዜን ዝበሃል ልክዕ ፍርቂ ለይቲ በፂሕና። ኪዱ በሉ ቅለውዎ ተባሂሉ ነቲ ስጋ ክንቆሉ ምስ በልና ከዓ ተበገስ ተባሂሉ ከዓ። ከይበላዕኹም? ከይበላዕና። ዋይ። ሕጂ እንታይ እዩ ዘሎ እዛ ጆን ካርሎ ድብላ ሓርበኛ ኣይነብርን እዩ፣ ታሪኽ እዩ ዝውረስ ትብል ዘላ። እዋ። ዝሓዝካ ሕዝካ ርክብ ትብል ምሻላ ናይ ሬድዮ መልእኽቲ ትብላ። እዋ። ብድሕሩ እያ ወፅያ፣ ብዓራሪብ እያ ወፅያ እሳ። እዋ። ግን ከምዚ ንዓና ንኣሃዱና ተባሂላ ዝተገብረት ትገልፅ። እዋ። በቃ ከምኣ ኮይና እያ ትስማዓኒ። ብረድዮ እያ በቃ ኣብሩኽ ተተባሂልኪ ብታ ዘለኽያ ተብሩኺ፣ ተበገሲ ተተባሂልኪ ተበገሲ። እዋ። ከምኡ እንዳበልና ኣብ መገዲ ፀሓይ ይበርቕ፣ ኣብ መገዲ ፀሓይ ይጠፍእ እንዳበልና በዓል ዓዲ ሻኻ ድብሎ ኣቲና ኣብኡ ሓንቲ ሰበይቲ ቆልዑ ፉን ቆልያ ቆልያ ኣቐቢላህና ተበጊስና ከዓ መሊሳ ከይሃበህና ኣላ ኣብ መገዲ ኣርኪባ ህባህና እታ ሰበይቲ። ከምዛ ዝብለኩም እንታይ ሽሙ እያ በቃ ብረድዮ እያ እታ መልእኽቲ ክሳይ ተብል። ደሓር ንመንሽም በፂሕና። ጎላጉል ዝበሃል ዓዲ ኣቲና። እቲ ስጋ ስጋ ሕጂ ተሸኪምና ካብ ካርኔሽም፣ ኣብ ከባቢ ካርኔሽም ኢኹም ዘለኹም፣ ገና እቲ ስጋ ከዓ ተሰኪምኩም ተሸኪምና ኣለና። ሕጂ ጎላጉል ዝበሃል ዓዲ ምስ ኣተና፣ እዋ። ኣጋጣሚ እታ ቦጦሎንናስ ሓይልና ትመርሕ ነይራ። እዋ። ቀዳሞት ኢና ነይርና። እዋ። ኣቲና ኣብኡ ተቆልዩ፣ ኣብኡ እቶም ዓዲ ከዓ ንግደት ናይ ሚካኤል ሕዳር ፀኒሕዎም እንጀራን ስዋን ሂባህና እታ ሰበይቲ። ኣበሊዕናያ። ሻሂ እንዳፈልሐት ከላ ከዓ ተበገስ ከዓ ተባሂለ። ደሓን ንእሽተይ ዶ ከበሊዕኹም ካብቲ ጼርኩም ክትከዱ ዝወዓልኩም ስጋ? በሊዕና፣ ስጋ በሊዕና፣ ስዋ ሰቲና፣ ጣይታ ሂባህና ገለ ኢና። ሙሉእ የለና፣ ሻሂ ምስ በጻሕኩም? ሻሂ ምስ በልና ተበገስ ምስ በለት፣ እዋ። በቃ ኮዝ ከምዛ ጌርኪ ትህብዮ ነቲ መገባይ እንዳሓለፍኪ ተሰሪዕኪ። እዋ። ይህበኪ ኣብ መገዲ እንዳሰተናዮ። ምኽንያቱ ነፈርቲ ደዲሕረና ይመጻ ስለ ዝነበራ ነቲ ህዝቢ ንኸይነለኩሞ። ስለኹም እንደሎ፣ እዋ። ተጋደልቲ ርእየን ክድብድቡ እየን፣ እታ ዓዲ ተባሂሉ እዩ። ወፂና ቀላሚጦስ ኣሎ፣ ብርቱዕ ቀላሚጦስ ኣብኡ ውዒልና ወፂና ካብቲ ጎላጎል ዝበሃል ዓዲ። ኣብኣ ከዓ ከምዛ ዝብለኮ ኣብሪኽካ ኢኻ ስቕ ትብል፣ ትኽስኽ ትብል ብቲ ኮፍ ኢልክዮ ዘለኺ። መወዳእትኡ ንዕላ በርዒድ ንኣቱ። ዕላ በርዒድ ሓሊፍና ንክሳድ ኣላ፣ ንተንቆልቁል ንከረን ገጻ። እወ። ኣብኣ ወዲ ባሻይ መራሕ ቦጦሎን ናብኣ ጸኒሑ፣ ተመለሱ 58 ደለኹም ኣለና፣ ንምለስ ተመሊስና ኣብኡ ዕፉን ኣሎ፣ ኣራንሺ ኣሎ፣ ገልመለ ኣብቲ ሩባ፣ ከምኣ ኢልና ቦታ ጀራዲን እንዲ ዒላ በረድ። ጀራዲን ወይ ኣብኡ ከለና ጸላኢ የርክበና። ጸላኢ ስለ ዘርከበና በቃ እዚ ተበገሱ ንበሃል ከዓ ሽዑ። ሕራይ። ሕጂ ሽዑ እውን ከብቲ መጼናና ተሓሪደን ኣለዋ። ገና ሕጂ እውን ከይበላዕና ኸዓ እዩ ተበገስ ዝበሃል ዘሎ ማለት እዩ። እዋይ። ተበገስ ምስ ተባህለ መይሶም ደሓን ኪዱ ቁለውዎ ተባሂሉ መሊሱ ተቆልዩ። ነዛ ስጋ ብውዒት ኣብዛ ነጸላ ኸ ምልስ ዘብሉልኪ። ምልስ ነጸላ ደይ ትጸሮ ዶ ይብላ? በቃ ምልስ ኣቢልኪ በታ ተሰሪዖማ ዘለዉ ተጋደልቲ ኢኺ ኢድክ እንዳነደድካ ኣሽሙ ትገብሮም፣ ትህቦም። ከምኣ ጌርና ኸዓ በሊዕና እየ። ንሰን ከዓ ማለት እዩ። ሕጂ እዚ ከምኡ ኢልና ከለና ምሸት ዕለት 24 ኩናት ይጅመር። ካብ ዓላ ኢኹም ተበጊስኩም? እው። ጠጠው ዘይብል ጉዕዞ። እሞ ድማ ካብ በዓል ዓዲ ኣርዓዳ። ኦኬ። በዚ ከባቢ ዓዲ ሓውሻ ዘሎ። እወ። ካብኡ ኢና ተበጊስና ዘለና። ሕጂ ኣቐዲምኩም ኣብኡ ኢኹም ዓሪድኩም ጸኒሕኩም? እው፣ እንመላለስ ነርና። ድብያ እንዲ ሕጂ በሲኣ ትኸዲ፣ ኣብቲኣ በሉ እዩ ነይሩ። እወ። ደሓር ኣብ ምሸት 24 ኩናት ምስ ጀመረ፣ 24 ሓዲሩ፣ 25 ውዒሉ ሓዲሩ፣ 26 ኮይኑ ዳርጋ እቲ ኩናት ኣብ ምዝዛሙ ኮይኑ፣ ታንክታት ኩለን ኣብ ኢድና ኣትየን፣ ግደፍወን ደሓን እዚአን ናባና እየን፣ ንቕድሚት ጥራሕ ኪዱ እንዳተባህለ፣ ማካይነን ዋላ ገለ መለ ኣቢልና ከለና፣ እወ። ኣፈን ቀይረን ኣስመራ ገጸን ከብላ ከለዋ፣ ኣብታ መገዲ 51 ኣለዉ፣ ንሕና 58 ኣለና። ኣርባዕተ ነይሮም፣ ሓንቲ በጠሎ እንድያ ገለ፣ እወ። እንዳ 23 ሽዑ ብቕድሚት ከዓ ይዓግትወን። ሕራይ። እሶም ምስ ዓገትወን ሕጂ ሞትን ሕየትን እያ እታ ኩናት። ኩሉ ሓደ እያ፣ በቃ ኣብ ዕጹው ሳንዱቕ ኣትዮም እዮም። ጸላኢ ኣብ ከበባ ኣትዩ። ጸላኢ ኣብ ከበባ ኣትዩ እዩ። ጽቡቕ። ገለ ኢሉ ኩሉ ግን ዳርጋ ተማሪኹ፣ ታንክታቱ፣ ማካይኑ፣ ገለ መለ ከለና እንታይ ይኸውን ኩነታት ይቕየር። ምን እዚ ሳልሳይ ግንባር እወ። ብባርካ ነይሩ ሓደ ካልእ ሓይሊ። ኩናት ካልእ ነይሩ። በዓል በጠሎ ንክልተ ናህና ደለዎ። በዚ ከዓኒ ሳልሳይ ግንባር ከዓ ሕጂ እቲ ናይ ውግእ ናይ ዒላ በርዒድ እወ። ብጣዕሚ ብርቱዕ እዩ ነይሩ። ቃናጩ ነይሩ፣ ናይ መሸላ ሳዕሪ ኣሎ፣ ቀውዒ ስለ ዝኾነ፣ እወ። ነፈርቲ ኣለዋ፣ ናፓል ነስንሳ። ሕጂ ብቕድመ ክትዝርብየልኪ፣ ብድሕሪ ክትዝርብየልኪ፣ ብቕድመ እንተዘርብያልኪ ነቲ ቃንጫ እንዳተባርዐ ስቕልኪ ናብኡ ትጎዪ ትጸንሒ። እወ። ኣርክብ እንድሕር ኣቢልኪ ብእምኒ ድይብ ኢልኪ ኢኺ ተሕልፍዮ። ቃንጫ ስለ ዝኾነ ሸባዕ ኢሉ እዩ ዝሓልፈልካ። ብድሕራኻ እንተኾይና ከዓ ስጋዕ ተርክበካ እቲ ነዳዲ ትጎዪ ኣርክብ ተቢሉካ ከምኡ እናበልና ኢና ክንብል ጸኒሕና። ደሓር ብሩባ ሩባ ብሸነኽ ጸጋምና ብጾትና ክኸዱ ዝጸንሑ ኣብ ቢንቶ ይወጹ። ሕጂ ብምሉኡ እቲ ተኹሲ ናህና ናብኦም እዩ ክቐንዕ። እወ። ንሕና ንየማን ዘለና ማለት እዩ። ጠጠው ኣብሉ ተኹሲ፣ እዚኦም ብጾትና እዮም፣ ናብኦም ኢና ንትኩሶ ዘለና ምስ በልና፣ ተንሽን ሙሉ መዓልቲ ኣቢዋ ዝወዓለ ነፋሪት ብቅድመና ብድሕረና ክብል ዝወዓለ እወ። ደው በሉ፣ ነዚኦም ጉልባብ ግበሩሎም፣ በዓል ናቶ M14ተን እወ። ነዊሕ ብረት ዝበሃላ እወ። ምስ ተባህለ፣ በታ ተገዲምናያ ዘለና ተንሽን መጺኡላ ሽዑ። ኣብኣ እየ ድህረም ሕጂ ኣነ። ኣብ ዕለት 20 ደብዳብ ናይ ነፋሪት እዩ ሃሪምኪ? እወ፣ ደብዳብ ናይ ነፋሪት ኣብ ህጁም ከለናሲ፣ እወ። እቲ ድብድብ ግን ኣይረኸበናን እዩ ውዒሉ፣ ወይ ንቕድሜና ወይ ንድሕረና ክብል ዝወዓለ። ሽዓ ግን ንብጾትና ከይንሃርም ጠጠው በል ጉልባብ ግበሩሎም ነዚኦም ምስ ተባህለ፣ ተንሽን መጺኡላ፣ ኣብኣ ሓያለይ ሰባት ንህረም። ኣነ ክልቲኤን ዓይነይ ሽዑ ኣብኡ ፋዱስ ተሃሪመ ኣነ። ፋዱስ ተሃሪመ፣ ዋላ እቲ መራሕ በጠሎና ሽዑ ተሰዊኡ ወዲ ባሻይ። እወ። ኩሎም መራሕቲ ሓይልታት፣ በዓል ወትሪሎ ዝበሃሉ ኣብኡ ተሃሪሞም፣ በዓል ጀሚል፣ ኮሚሽነር ጋንታና ኣብኡ ተሃሪሙ፣ ሓኪም ጋንታና ግደይ፣ ኮታ ሓያለይ ሽዑ። እታ ምዝላቕ እዚ ኩሉ ትገብር ደላ? ደው በሉ። ድሕሪት ዝጸንሐ ጠጠው ሓይሊ። ስለ ዝበልና። እወ። ጠጠው ስለ ዝበልና፣ ነቲኦም ጉልባብ ክንገብረሎም ክንብል እወ። እቲ ተንሽን መጺኡላ። እምበር ንቕድመና ንድሕረና እዩ ክኸይድ ውዒሉ። ካብኡ ኣነ ፋዱስ ተሃረምኩ ንማእሰ ዝልቁ ኣለዉ። እወ። ብሳልሳይ ግንባር በቲ ስለ ዝተኸፍተ ብድሕሪ ደጀንና ስለ ዝኾነ እዚ ክፈንዎ ናብኡ ክኸዱ ኣለዎም። እቲ ካልእ ሓይልታት ስጋዕ ድርክብ ክከላኸል ዝኽእል ሓይሊ የለን ተባሂሉ። ምሸት ወጋሕታ እባ፣ ወጋሕታ ናብ ዕለት 27 ደውግሕ ኣዝሊቖም ብጾትና ብድሕረይ ማለት ድሕሪ ኣነ ፋዱስ ተሃረምኩስ ኣምስዮም እዚ ንወጋሕታ ኣዝሊቖም። ክቡራት ተዓዘብቲ፣ ከምዚ ትከታተሉና ዘለኹም ምስ ሓንቲ ካብተን ቀዳሞት ዓይነ ስውራን ናይ ኲናት ኣብ ኤርትራ ተጋዳሊት ወይኒ ዑቕባዝጊ ኢና ዕላል ነካይድ ዘለና። ሕራይ እምበኣር ወይኒ፣ ኣብዚ ኣብ ሕክምና ምስ ኣተኺ ኩነታት ሕክምናኺ ከመይ ነይሩ? ኣብ ሓጺር ግዜ ኣብ ዝተሳተፍክለን ውግኣት እዩ ከዓ ማህረምቲ ዓይኒ ኣጋጢሙኪ ዘሎ። እስከ እቲ ኩነታት ከመይ ትዝክርዮ? ከመይ ትገልጽዮ? እወ፣ ሕጂ እቲ ኣብ ሓጺር ግዜ እቲ ከምቲ ዝነበረና ህርፋን ክንጋደል ኢና ኢልና እዚ ኩሉ ንብሎ ነበርና። ማህረምቲ ከም ዘሎ ይፈልጥ እየ። ምኽንያቱ ቅድሚ ምውፀይ በዓል ተሸመ ወዲ ሸቃ ዝበሃል ኣብዚ ግንባር ዓዲ ሓውሻ ዝተሃርመ ዓይኑ ይፈልጥ። እወ። በዓል ናፅነት ተኽለ እግራ ዝተቖረፀት ኣብ ሰገነይቲ ይፈልጥ። በዓል ወዲ እያሱ ዝበሃሉ ሓደ ኢዱ ቆራፅ ነይሩ ክፍሊ ህዝቢ። በዓል ወዲ ኣድሓኖም ኮቲ እወ። ስንኩላን ይፈልጥ ነይረ ብሓፂሩ። እወ፣ ነፀላ ከምዚ ሓሪም። ወይ ኣብቲ ሓፋሽ ድዋትን ኣብቲ ክስታይን እቲ ከባቢና ኩሉ ቦታ ተጋደልቲ ስለ ዝነበረ እወ። እፈልጥ ነይረ። ምስንካል ከም ደሎ ትፈልጥ፣ መስዋእቲ ከም ደሎ ትፈልጥ ኢኻ። ግን ኣብ ካልኣይ ማህረምተይ፣ ሳልሳይ ማህረምተይ ደይኮነ። ምኽንያቱ ብጾትና ተተሃሪሞም ሓውዮም ንኣሃዶም ምለሱ፣ ተመሊሶም ውግኡ ገለ ንርኢ ስለ ዝነበርና፣ ኣክንዲ ኣኺልኒ ድየ ንመዋእለይ ከምኡ ዓዊረ ድየ ክነብር ድብልሲ፣ ስለምንታይ ካብታ ኣሃዶይ ቀልጢፈ ተሃሪመ ትብል ዋላ ስጋዕ ሕጂ እያ ትሕመኒ። ተዘኪረያ ዋላ ስጋዕ ሕጂ እታ ቀልጢፈ ምህራም ኣይተዋሕጠህለይ። ምህራመይ ደይኮነ ሕጂ ድሕመኒ ደሎ። ክትጋደሊ ነዊሕ እዋን፣ ነዊሕ ጉዕዞ ናይ ገድሊ ደይከድኪ። በቃ ከም ብጾተይሲ ተተሃሪሞም ከይዶም ሓውዮም ምለሱ ንድፍዖም መጹ። ከምኡ ዘይኮነለይ ብጣዕሚ ተሰሚዓኒ። ግን ዝግበር ነገር የለን። ድምሕር ስለ ዘይነበረ ሓዊኻ ዘምልስ ኣይነበረን እቲ ማህረምቲ። እወ። ኣብኡ ንሻባይ መንበር ዝበሃል ኣብዚ ናይ ኣፍዓበት ሕክምና ኣብኡ መፂና በዓል ጓል ዕንጨይቲ ዝበሃላ በዓል ወይን ዝበሃላ ሓካይም ፀኒሕናና ብጣዕሚ ትንፋስ ዘይህብ ከም ስርዓት እንዳሓከሙ ከለዉ እቲ ፎርሴፍ ኣብ ነብሲ ክእትዮሞ ከለዉ እዮም ትኽስ ዝብሉ። ትወግሖም ብድኻም። ፀሓይ ትበርቕ፣ ፀሓይ ትጠፍእ እንዳሓከሙ። ከም ኣየ ብጣዕሚ ብዙሕ ውግኣት ገለ ነይሩ። እዚ ኩሉ ተፃዊሮም ከምኡ ገይሮም ሓኪሞምና። ደሓር እቲ ሓንቲ ዓይነይ ትርኢ ዝመስሎም ነይሩ። ውርሕርሕ ስለ ትብል እዛ ሓንቲ ፀጋመይትኺ? እወ፣ ፀጋመይቲ ብየማን በዚኣ ኣስያ ብትሕቲ ሶርኖ ገይራ ኣብዛ ፀጋመይቲ እያ ደላ እታ ስኮጆ። እወ። ሕጂ ዝርኢ ዝመስሎም ነይሩ። ምስኦም ሓሓደ ዓይኖም መጥባሕቲ ተገበረሎም። ምስኦም ጾም ክወዓል ተባሂለ መጥባሕቲ ክገብሩለይ ተመሪሐ ምስ መጻኹ ይስንብዱ ሕጂ እቲኦም ሓካይም። እወ። ኣይትርእን ድያ ደኣ እታ ሓንቲ ገለ ብለዋ። ኣይትርእን እያ ብሉ። በቃ ርእዮም፣ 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 ርእዮም። ኪድ በል ደሓን ብሉኒ። ሕጂ ብርቱዕ ቃንዛ እዩ ነይሩ። ንፍኑ እንተቢሎምኒ ክልተ ኢደይ ገይረ ከምዚኣ ገይረ እየ መሳልሐይ ድሕዝ። እንታይ ገይረ እየ ክሳይ ዘብል። እወ። ሽዑ ሓቶም ኣይከኣልኩን። ኣብ መገዲ ተሓተትኳ ስምዕ እንዶ እንታይ ኮይኖም እንዶ መፅባሕቲ ክንገብረልኪ ኢና ኢሎምኒ፣ ዘይገበሩለይ ገለ ተበልኳ ሽዑ እንታይ ትብለኒ? ደሓን ናብ ዝዓበየ ሕክምና እንዳኣልክሞ ትኸዲ ደለኺ ትብለኒ ሽዑ። ኣሃ፣ ጌና ንኽትርእይስ ኣብ ተስፋ ኢኺ ደለኺ? ክስታይ ከም ዘይትርኢ እፈልጥ ኣለኹ። ምኽንያቱ እንታይ ኮይና ኣላ? እወ። ጨሪሻ ጭራ ዝበሃል የብላን። ግንሲ መጥባሕቲ ክንገብረልኪ ኢና ኢሎም ምስ እንታይ ኮይኖም ገዲፎሞ? ጭቡጥ ክኾነለይ ኢለ እየ ከምኡ ድብላ ደለኹ። እወ። ኢሎም መወዳእትኡ ንሰበርቀጠ ይሰዱኒ። ሰበርቀጠ እቲ ዝዓበየ ሕክምና። ዶክተር ደስበለ ተቐቢሉኒ ንሱ ኸዓ በቃ ሕከም ሕከም ኣብኡ ቢልና መወዳእትኡ ንዓንበርበብ ከይድና ንግልዕ ከይድና ቅይርቲ ሕክምና ማለት እዩ። መወዳእትኡ ዕለት 20 ወርሒ 6 ኣብ ጀልሃንቲ ከይድና። ኣብ ማእስ ክኸውን ኣሎ 79። እዋ። 79 ምኽንያቱ ሕዳር እየ ምሽ ተሃሪመ ዘለኹ። እዋ። 7 ወርሒ ኢና ገርና ኣብ ሕክምና። ምስ መጀመርያ ደቂ ኣንስትዮ ዓይነ ስውራን ምዃንና፣ ንኹሉ እንዳ ስንኩላን ዝኸይድ ዝሰድዎ፣ ንሓይልታት ዝኸይድ ዝሰድዎ፣ ንዓና ግን ኣብቲ ትሕቲ ሕክምና ምእላይ ይሓይሽ ኢሎም ጉዲ ኮይኖም ትም ኢሎም ኣብኣ ኮፍ ኣቢሎምና። ኣብዛ ሰዓት እዚኣ ብቁፅሪ ኣዚኽን ውሕዳት ዓይነ ስውራን ኢኽን ነርክን ምስቲ ናይ መጀመርታ ብምዃንክን። ክንደይ ነርክን? ሽዓ ጓል ቀሺ ትበሃል ኣላ ኣመተ፣ ኣመተ ሃይለ፣ ኣነ፣ ስዕዲ፣ ሰለስቴና ኢና ዘለና። ሰለስቴኽን ጥራይ ኢኽን? ሰለስቴና ኢና ዘለና። ጓል ቀሺ ቅድሚ 3 ወርሒ ናተይ ኣብ በዓል ዓዲ ያዕቆብ እያ ተሓሪማ። እወ። ስዕዲ ከዓ ድሕሪ 3 ወርሒ ብድሕረይ ኣብ ሳልሳይ ወራር እያ ትህረም ደላ። ንስኺ መበል ካልኣይቲ ኢኺ ትህረሚ እወ፣ ኣነ ካልኣይቲ፣ ካልኣይ ወራር ተሃሪመ፣ ሰለስቴና ነርና። ድሕሪ 7 ወርሒ ጀልሃንቲ እንዳ ስንኩላን ኣቲና። ኣብዚኣ ሓንቲ ድረሳዕክለይ ምቅርቲ ዛንታ ኣላ። ብዓብዪ ከዓ ስጋብ ሕጂ ምስ ህይወት ክትተኣሳሰር ነገር ስለ ዝኾነት እየ። በዓል ቤትካ ሓኪምክ ነይሩ። ኣብቲ ሰዓት እቲ ከዓ ከም ተራ ሰብ ኢኹም ትፋለጡ ነይርኩም መስለኒ። ሕጂ እስከ ብዛዕባ ካርቴ፣ ቅድም ብዛዕባ ድሕረ ባይትኡ ሕፅር ኣቢልኪ ሌላኹም ከመይ ይመስል ነይሩ? ብኸመይ ንዝምድና ሓቲትኪ? ድሕሪ ዓይንኺ ምህራምኪ እውን ሓቲትኪ ነይሩ። ሕጂ ባዕለይ ቁንጭል ቁንጭል ከየብሎ ኣስፋሕ ኣቢልካ ዕልልና እስኺ። እወ፣ ሕጂ ካርቴ ሽሙ ኣብርሃም ቀሺ ገብረ ሃርያት እዩ ዝበሃል። ግን ኣብርሃም ኢልኪ ትረኽብዮ ንኺ ብካርቴ እዩ ዝፍለጥ። ኣብ 77 ኣብ ባፅዕ ክልተ እግሩ ተሃሪሙ ነይሩ። ተሃሪሙ ሕክምና ድሕሪ ምፅናሕ ኣብ በዓል ሰገነይቲ ፀኒሑ ናይ ኣሃድኡ እንዳ ኣርባዕተ እዩ ነይሩ። ንኣሃድኡ ንሓበናት በዚ ከባቢ ማይ ዓይኒ ናብኡ ምስ ከደ ምስ ኩሎም ብፆቱ ማለት እዩ። ብረት መፅአን ከይተዓደሉ ከለዉ ካብ ሕክምና መፂኦም መቐበሊ ስዋ ገለመለ ነይሩ፣ ጓይላ ሓዲሩ ተጋድሎ ሓርነት ተጥቅዖም ኣብ ሓበናት ማለት እዩ። ኣብኣ ከዓኒ ክልተ እግሩ እንደገና ይህረም። ሕጂ ብፍላይ እቲ ሓንቲ እግሩ እዛ እግሪ እዚኣ፣ እዛ ናይ ጠራጊት እዚኣ ዘላ ጉንቦ እግሩ ንሳ ስለ እተሃርመ በቲ ናይ ተጋደልቲ ጸዋውዓ ፋሉል እያ ትበሃል። ምክንያቱ ተበቲኻ ስለ ዝኾነ ስቕ ኢላ እያ ትግምጠል። እንዳኸደ ከሎ ካብ ቁፅፅር ጠፋዕ ወፃኢ እንዳበለ ዶ ትኸውን። ክኸይድ ዝጸንሕ ኣብ መንጎ ግምጥል እያ ትብል። ሕጂ እሳ ፋሉል ኮይና እንታይ ሽም ሓይልታት ክምለስ ስለ ዘይከኣለ ናበይ ይምድብዎ? ሕክምና ይምድብዎ። ሕራይ። ሕክምና ንባዕሉስ ሓኪም ገይሮምዎ ማለት እዩ። ኣብ ሓኪም ኣነ ተሃሪመ ምስ መፀኹ ኣብኡ ኢና ነብል ከም ኖርማል ምስ ኩሎም ብፆት ንገብሮ ነዕልል ንስሕቕ ገለ ነርና። ድሓር ሓንቲ ፍልይቲ እንታይ ዝዝክር ኣላህኒ ሽዑ ኣብ እንዳ ውግኣት ፀኒሕና ኣብቶም ትራክሽን ዝሰሓቡስ ንገዛና እንዳመፃና ከለና እሱ ከዓ ተበገስ ተባሂሉ ጦፍ ተበገሱ ተባሂሎም እንዳኸደ ከሎ ንብሎ ክኸይድ ኣለኹ ገለ ብለና። ሕጂ ናበይ እዩ እንታይ እዩ ምስጢር እዩ። ዝፈልጦ ይብሉን ንሱ ንባዕሉ ንዓና እውን ክነግረና ኣይክእልን ዋላ እንተ ዝፈልጦ እውን። ሕጂ ሽዑ ኣነ ከም ኖርማል ሓኪም ናይታ ጋንታ ኢና ንፋለጥ ዘለና። ይኸይድ ኣለኹ ምስ በለኒሲ ሽዑ ተፃብኦ ናይ ተጋድሎ ሓርነት ገለ መለ ከዓ ነይሩኒ። በቃ ከምዚ ተሃሪሙስ ስፅሕ ኢሉ ክወድቕ ገለ በቃ ተራእዩኒ። እንታይ ይዛረብ ኣለኺ? ኣይ ዝኾነ ናይ ዝምድና ምልክት ወይ ናይ ፍቕሪ ሕቶ ከዓ የቕርበን ዘሎ ወላ ሓንቲ የብልናን። ግን ምሉእ መዓልቲ ምሳና እዩ ዝውዕል፣ ክዳጓዶ ክፃወት እዩ ዝውዕል። ምሉእ መዓልቲ ከምኡ ኢና ንውዕል። ኣዝያ በቃ ሕጂ እዚኣ ትገርመኒ ኣነ ንባዕለይ። ዋላ በዓል ጓል ቀሺ ክስታይ ገይረናለይ፣ ኣስተውዒለናለይ። እንታይ ኮንክ ኣለኺ ይብላን። እንታይ ዶ ኮይነ እየ ዝበልኩ ሕጂ? ኖ፣ ኖ። ካርቴ እቲኣ ከይደ ኢልና ምስ በልክስ ባህ ይብልክና ገለ እንድዒ ከምዚ እንዲ ተራእዩኒ ይብለን ሕጂ ኣነ። ምሕባእ የለን ከዓ። ተራእይካ ተዓላለላ ኢኽን። ፅቡቕ። ከምዚ እንዲ ገለ መለ ብለን ብዝኾነ ኣይደንጎየን ቀልጢፉ ይምለስ። እታ መልእኽቶም ገይሮም ሲ ተመሊሱ ማለት እዩ። ንሕና ከዓ ሕክምና ወዲእና ንጀልሃንቲ ምስ ከድና ደብዳቤ ይሰደለይ ሽዑ ናይ ዝምድና ማለት እዩ። ደብዳቤ ሰደለይ፣ መሊሶም ከዓ ንባዕሎም እቶም ሕክምና ቀይሮም ናባና መፁ። ካብ ዓል ሓወልዕ እንዳዝለቅከ ክትኸዲ። ንጀልሃንቲ መፁ፣ እንዳ 17 እዩ ተመዲቡ እዘን ሓራሳት ዘለዎ። እዋ። ካብኣ ናባና ምስ መፀ ኣፍቂዱ መፂኒ፣ ተረዳዲእና። እሱ ከማእክሎ ንሓላፊኡ፣ ኣነ ከማእክሎ ናብ ሓለፍተይ ኣቢልና። ሕጂ ምክትታል መርዓ ዝበሃል ናይ ማሕበራ ጉዳይ ኣሎ። ንዝኾነ ተጋዳላይ ዝምድና ዝሓተተ ን3 ወርሒ እዩ መፅናዕቲ ዘካይዱ። እዋ። ድሕሪ 3 ወርሒ ወይ እስኺ ብዓዲ ተመርዒኺ ነይርኪ ክትኮን ትኽእሊ፣ ወይ እሱ ተመርዒ ነይሩ ክኸውን ይኽእል። ኪዳን ኣብ ልዕሊ ኪዳን ኣይፍቀድን እዩ። እዋ። ነዚ መሰራጎፁ መሰፃረዊ እዮም መርዓ ዝፍቀደኪ። ሕጂ ንዓና ግን ብፍልይ ዝበለ ን11 ወርሒ ኣፀቢዮምና እዚኦም ምክትታል መርዓ። ስለምንታይ? ኣነ ማለት ስለምንታይ ከምኡ ጌርኩም ኢልና ኣይሓተትናዮምን። እዋ። ግን ብናተይ ግምት ዝግምቶ፣ እዋ። ዋላ እውን ካብ ሓደ ሓደ ተጋደልቲ በጨቕ ድብሎም እንታይ ሽሙ፣ እዋ። እዚኦምሲ ብሓቂ ዶ ዝምድና ደልዮምን እዮም? ክፃወቱለን ኢሎም እዮም። ያ የብለካ እዩ። እምበር፣ እዋ። ዓይነ ስውርቲ እናረኣየሲ ክንደየናይ ገለ ዓይነት ከረጋግፁ እዮም። በቃ መወዳእትኡ ሲ ሓቀኛ እንድሕር ኮይኑ ክፅበይ። እዋ። ስቕ ኢልካ ንለቕመጥመጥ ወይ ንኻልእ ፀወቱ እንተኮይኑ ከዓ ከላግስ እዩ። ክገድፎ እዩ፣ እዚ ዓይነቱ ከይከውን። እዋ። ድሕሪ 11 ወርሒ ኣብ እዋ። ጀልሃንቲ መርዓ ተፈቒድና፣ ስዋ ተፀሚቑ፣ እዚ ድሙ ድሙ ዝበሃል እዩ ዝፅመቕ ነይሩ፣ እንጀራ ተሰንኪቱ ብዑር ተሓሪዶም። እዋ። 30 40 ፅምዲ ኣብ ሓደ እዮም ዶ መርዕዉ፣ እቲ ውራይ ብሓደ ክኾነሎም። እዋ። ንዓና ግን ንዓይን ንስዕድን ንበይንና ንክልቴና ጥራሕ ኣመርዕዮምና። ስዕድ እውን ዓይነ ስውርቲ እያ ከማኺ። ዓይነ ስውርቲ እያ እሳ እውን። እዋ። ንበይንና መርዕዮምና፣ ንበይንና ክልተ ፀጋ ጓል ኣጎስቲኖን በለጡን ዝበሃላ ዘሕፅናና ተፈለየና ኣለና። እዋ። ኣብ ጀልሃንቲ ተሓፂንና ንብለክም። ጥንስስ ኩሉ ጠንሰሞ ንመን የዕበድብዶ እዮም ዝብሉ መሳሎ። እንታይ ኢኹም ከ ሻወር ዶ ገለ ዶ ትብሉ ዘለኹም? ቀዳዊና ግበሮ። ስለምንታይ ዋይ ክተፋል ክደር ደሊኺ? ባው በል። ዋ፣ ማም! እወ፣ ባው በል። ተረፍ ታሕጓሳ ተገበረት እሞ እንታይ ጸገም ኣለዎ እዩ? ኣነ እሞ ዘይዛረብ ኣይዛረብ። ብዘይ ገለ ነገር ድያ ደኣ ልምጽምጽምጽ ትብል ዘላ? ተኸይፈ እንተረይሕን ዶች እኳ እንተ ኣነ እንተ ደፊዐስ የስታልየኒ እዩ። ሚያ ክታር ሚያ። ከምዛ ዘለኽዋ ኸኣ እምበር ምስ ካሪዝማ እየ። ስቓየይ ተወዲኡ፣ ደበና ስቓየይ ተቐንጢጡ እዩ። የስ፣ ዛትስ ዋይ ኸኣ ሓማትካ ምውቲ ክትከውን ኣለዋ ዝብለኪ ኩሉ ግዜ። ኣንትን ምዃን ደኣ ኣብየክን እየ፣ ምዃን ደኣ ኣብየክን እየ፣ ምዃን ደኣ ኣብየክን እየ። ሰናብተያ ማዕሪገ ቡነያ ኣንኪሽኪሸ ንሓማተይ የቀባጥር ፍቕረይ እንተተሓጎሰ። ወይከ! ቅድሚ ሓዳር ፍቕሪ መብጽዓ ኣብ ስፍሪ ኡፍ ኡፍ ከም እኽሊ ንበሪ ክበሪ የእዛነይ ሰቢሑ ብዘይርሳዕ ዝኽሪ ናፊቐዮ ቅድሚ ሓዳር ፍቕሪ። ኣነ ድየ ሎሚ እዚኣ ኣዚዘሲ ንዓይ ክጠማመቱኒ? ደሓን እዚ ትብልዮ ዘለኺ ጸገም ዘሎ ኣይኮነን። ኔክስት ታይም ንገብሮ። ሕጂ ግን እቲ ናታ ሰለብሬሽን ንገብረላ። ገለ ትጠዓዕም ከይትኸውን። ሂጭ። ኣዝዩ ደስ ደብል። ሕራይ፣ ተጋዳላይ ኣብርሃም ቀሺ ገብረ ሃዋርያት፣ ካርቴሊዛ፣ ምስ ብርሃን የዒንትኺ ከለኺ ኣይፈልጠክን እዩ ነይሩ። ክሕክመኪ ኢሉ ምስ መጸ እዩ ዝኸውን ደሎ ሌላኹም። ናይ ዝምድና ደብዳቤ ምስ ሰደደልኪ እንታይ ተሰሚዕኪ? እንታይ ኢልኪ ንስኺ? ተቐቢለዮ። ትሕትኡሲ፣ እወ። ተቐቢለዮ። ገርመኩምስ ናይ ኣጋጣሚ ቅድሚኡ ድሓቱ ሰባት ነይሮም፣ ኣይተቐበልኮምን። እወ። ብሕልፊ ሲ፣ ብጥዑይካ ከለኻሲ፣ ክጋደል እየ መፅየ እምበር ክምርዖ ድየ መፅየ ድብል ደረቕ ኣረኣእያ ገለ እዩ ነይርና። እቲ ውድብ እዩ ንኩሉ ኣዛሚዱ ኩሉ ውረድ ደይብ ኢሉ መርዓ ኣፍቂዱ እምበር በቲ ተራ ተጋዳላይሲ እቲ መርዓስ ኣይወሓጠልካን እዩ። ክንጋደል ኢና መፂና ክንምርዖ ገለ ኢኺ ትብሊ። ኣይትቕበሎን ኢኻ። እወ፣ ሕጂ ዋላ እዚ ሕጂ ሰንኪለ ከለኹ ንባዕሉ እቲ መርዓስ ኣይተቐበልኩዎን በቃ። እንታይ ኮይነ እየ ዘይተቐበልኩዎ እንድዒ። ኣይተቐበልኩዎን። ነይሮም ሰባት ዝሓተቱኒ፣ እንተሓቲቶምንስ ይሓርቕ። ዝምድና ሓቲቶምኒ ኢለስ መሰሎም እዩ ክሓቱ። ኣይደልኒ እንተኮይነ ይደልኒ ክብል ከዓ መሰለ እዩ። ኣክንዲ ከምኡስ ሓቲቶምኒ ኢለ እየ ዝሓርቕ ነይረ። ኣንጻር ዕላማኻ እዚሲ ንከምዚ ሓቲቱኒ ነይረ። ሕጂ ኣብ ካርቴ በፂሐ ግን ናህካ ናህካ ጉዲ ኮይኑ እንድዒ ተቐቢለ እያ ትሕቶ። ትሕቶ ተቐቢለ እያ። ትዝክርያ ዶ እታ ደብዳቤ ትሕዝታ? ዋይ፣ ክገርመኪ፣ በቃ ናይ ሰውራዊ ሰላምታ እያ፣ ኣቐዲመ ሰውራዊ ሰላምታ ይሰደልኪ። ሰደልኪ፣ ቀፂለ ካብ ልቢ ዝመንጨወ ገለመለ እንዳበልካ እንዲ። እሞ እሱ ስለ ዘይርስዕ እኮ። ከምኡ እንዳበልካ እዩ ሕጂ። በቃ ኣብ ምንታይ ኢኻ ተተኩር ሕጂ? ኣብቲ ክትቅበልዮ ኣለኪ ዶ ክትነፅግዮ ኣለኪ እንዲኻ ኣውራ ተተኩር። በቃ ምስ ዝነበረና ምቅርራብ፣ ምስ ዝነበረና እንታሽሙ ሓንጎፋ ኢለ ኣነ ከዓ ተቐቢለዮ። እዋ፣ ፐርከሲ ብኣካል ከዓ ስለ ድመፁ ከዓ እንደገና ከዓ እቶም ሕክምና ኣርኪቦምና። በቃ፣ ወዲእናዮ። ሕራይ ኢልና። ሓደ ካብቲ ደስ ዝብለካ ወይኔ፣ ድሕሪ ማህረምትኺ ኣብ ሕክምና ጸኒሑስ ጦፍ ይኸይድ ኣለኹ ኢሉ። ጦፍ ከኣ እንተዘይተጋግየ፣ ዋላ ንዝተሰውአ ብጻይ እንተ ደኣ ክሓብኡላ እንድሕር ደልዮም፣ ከም ምስጢር እውን ትጥቀሙላ ኢኹም ተጋደልቲ። ጦፍ ከይዱ ኣሎ እንድሕር ተባሂሉ ንሓዲኡ እዩ። ወይ ተሰዊኡ ኣሎ እቲ ብጻይ፣ ወይ ከኣ ንርሕቕ ዝበለ ተልእኾ ተላኢኹ ኣሎ። ከምኣ ድያ ሓቂ? እወ። ሕጂ ጦፍ ክኸይድ እየ ምስ በለኪ ገለ ነገር ተሰሚዕኪ። ስለዚ ኣብ ውሽጥኺ ገለ ነገር ኣሎ ማለት እዩ። ኣይረኣኽዮን፣ ንካርቴ ብኣካል ኣይትፈልጥዮን ኢኺ። ብኸመይ ደኣ ኣፍቂርክዮ? እወ፣ ሕጂ እዚኣ እንታይ መሲልኪ? ንሓደ ሰብ ብመልክዑ ክተፍቅሮ ትኽእል ኢኻ። እዚ ሕጂ ንዓና ይምልከተኒ፣ ነዞም ዓይነ ስውራን ማለት እዩ፣ ኣይንሪኦን ኢና። ብድምፁ ከዓ ተፍቅርዮ ኢኺ። ብድምፁ ክሰምዓ ከለኹ ደስ ዝብለኒ እዛ ድምፅኺ እዛ ዝሰምዓ ዘለኹ። ወይ ቅጭ መፃካ ገለ ዓይነት ማለት እዩ። ሕጂ ብድምፂ ኣሎ። ካልእ እቲ ኣቀራርባኻ፣ ኣቀራርብኡ፣ ልውሃቱ፣ ኣባል ክንሱ እሞ ንባዕሉ ዋላ ስንኩል እዩ። ሲ ምልእቲ መዓልቲ ኣብ ምእላይና እዩ ድውዕል ንዓና። እታ ናይ መስርዕ ስርሑ ወዲኡ ምሳና እዩ ድውዕል። ምልእቲ መዓልቲ ምሳና ውዕል። እዚኦም እንታይ ሽሙ ብዙሓት ትራክሽን ዝሰሓቡ ስንኩላን ነይሮምና። ናይ እግሪ መስበርቲ ደለዎም ማለት እዮም። ንዕኦም ምልእቲ መዓልቲ ክለኣኾም እዩ ዝውዕል ዋላ ንሕና እንተደሊና። ሕጂ እቲ ልውሃቱ ብጣዕሚ እዩ ለዋህ። እቲ ልውሃቱ፣ እቲ ኣቀራርብኡ፣ እሱ እዩ ስሒብኒ እየ ክብሎ ዝኽእል። እምበር መልክዑ ንነግሩኻ እንድዮም ከም ዝመስል፣ ከም ዝመስል ይብሉኻ እዮም። ኣጋጣሚ እቲ መልክዑ ከዓ ንኢዳቶ ከይትብልኒ እምበር ኣብ ስእሊ ድሓን ክትርእዮ ትኽእል። ንደቁ፣ መልክዑ ደቁ ንዕኡ እዮም ዝመስሉ። ብፍላይ ጆሲ ኣብኣ ከሎ ብኡ እዩ። እወ። ሕጂ መልክዑ እውን የብሉ እዮም፣ ግን ኣብታ እዋን እቲኣ እንታይ ይመስል ሓቲተሉ ገለ ኣይኮንኩን። በቃ በታ ኣቀራርብኡን በታ ድምፁን፣ በቃ በቲ ፍሕሽው ኣቀራርብኡ ጥራሕ ኢኻ ትመዝኖ። መርዓ ብብዝሒ ተጻመድቲ ዘለዎ፣ ዓወት ንሓፋሽ መዛዘሚ ዘለዎ ከመይ ነይሩ? ኣበይ ኢኹም ተመርዒኹም? መዓስ ዓመተ ምህረት? ኣንቶይ ንእሽተይ ትንክፍ ስለ ዘበልክያ። እወ። ዕለት 20 ወርሒ 6 80 ኢና ኣብ ጀልሃንተ ተመርዒና። ዕለት 20 ወርሒ 6 ብ80 ዓመተ ምህረት ኣብ ጀልሃንተ ስዋኹም ድሙ ድሙ እዩ ነይሩ። እወ። ከብቲ ተሓሪደን እየን። ከብቲ ተሓሪደን እየን። እንጀራ ኩሉ ተሰንኪቱ። ከረባታኹም ኩሹፍ ጌርካ። ኩሹፍ ጌርካ። ፍሻለኹን ኣፍሮ እዩ። በቃ ጅንስ ስረ፣ ካምቻ ጽቡቕ ለማጽ፣ ቸለስተ። እወ፣ ከምኣ ተዋሂባህና ኢና ተመርዒና። ዓወት ንሓፋሽ ኢልካ። ዓወት ንሓፋሽ ኢልካ። ጉዕዞ ሕጽነት ከ ከመይ ነይሩ ሜዳ? ጉዕዞ ሕጽኖት ከማና ዝሓንቀቐ የለን። ከም ዝብለኩም ሞዮ ውሕዳት ደቂ ኣንስትዮ ኢና እንታይ ሽሞ እዋ። ማራ እዮም የሕንቂቖምና። በቃ ሓደ ስጋ ከይወዳእካ ካልእ ስጋ እዩ ድሕረደኪ። እሰይ። እቲ ሓደ ስፔዛ ከይወዳእክዮ ካልእ ኣስቤዛ እዮም ደምፁልና። እንዳ ስንኩላን ብጣዕሚ እዮም የሕንቂቖምና። እዋ። ኣብ መወዳእታ እውን እንዳ ሓዳር ዝበሃል ተፈሊልኩም ነይሩ መስለኒ። ከመይ እዩ ነይሩ እዚ? ስለምንታይ እዮም ከ ከምኡ ፈልዮምልኩም? እወ፣ ሕጂ ንሕና ኣብ ሕጽኖትና ኢና ጥንሲ ሒዝና፣ እዋ። ኣነን ስዕድን ማለት እዩ። እዋ። እንዳ 17 ምሽ ናባና መጺኦም ኢለኪ። እዋ። ንሶም ናብኡ ምስ መጹ ሕጂ እዚ ዶክተር ኣሰፋው እንታይ ይብለና? 7 ወርሒ ጌርክንኽን ካብ ሕጂ ንደሓር፣ ማለት ብጾትክን እዮም፣ ይኣልዩኽን እዮም ምእላይ፣ ግን ኣብ ትሕቲ ሕክምና ክትኣትዋ ኢኽን፣ ሕክምና እተዋ ኢሉ ነቲ ሓላፊ እንዳ ስንኩላን እዋ። ንወዲ ቀሺ ይነግሮ። ንሕና ኸዓ ፈተና ነይርና፣ መርመራ ነይርና፣ እዛ መርመራና ወዲእና ክንከይድ ኢና ኢልና ንኣቱ፣ ን17 ንኣቱ ማለት እዩ። ኦኬ። ሕጂ ኣብዚ ቅድሚ ናብኡ ምኻድና እባ እንታይ ትገብር ጓል መንቆሬስ፣ ኣባል ማእከላይ ሽማግለ እያ ሽዑ፣ እዋ። ሓላፊት ናይ ማሕበራዊ ጉዳይ ኣኼባ ትገብረልና። ንብሙሉእና ነቲኦም ዓይነ ስውራን ተመርዓና። እዋ። ኣወዳትና ኣዋልድና ማለት እዩ። ሕጂ ፖለቲካዊ ጽሕፈት ተኣኪቡ እዞም ዓይነ ስውራን ኣንስቶም ዋላ ድፋዕ ይሃለዋ ካብ ድፋዕ ይምጻኣ። እተን ኣዋልድ ሰብኡተን ኣብ ዝሃለዉ ይሃለዉ ዋላ ድፋዕ ይሃለዉ ካብ ድፋዕ ይውረዱ፣ ሓዳር ይግበሩ፣ ክኣልይዎም ማለት እዩ እዋ። ተባሂሉ ተወሲኑ እዩ ትብለና። እዋ። ንሕና ኸዓ ገና እቲ ምግዳል እንዲ ደይወፀልና ደሎ። ንዓይሲ ንኣብነት ካርቴስ ኣባል ሕክምና እዩ ደሎ። እዋ። ንዓይ ንበይኒ ክኣልስ ንበይኑ ኣብዚ ኮፍ ክብል እወ ኣይብልን እዩ። ኣብኣ እሰርሕ ኣሎ፣ ኣነ ኸዓ ብጾተይ ይኣልዩኒ ኣለዉ። ካብ ድፋዕ ደሎ ኸዓ ከምኡ። ኣይንገብርን ኢና፣ ኣይንደልን ኢና ኢልና ንኣብያ ንጓል መንቆሬስ። እዋ። ንኣብያ እሳ ተረድኣና፣ ንሕና ንብል መወዳእትኡ እንታይ ይብላ ኣዴታት መደበር ዕቑባት ደቀን መዋእለ ህፃናት ነቶም ንኣሽቱ፣ ነቶም ዓበይቲ ቤት ሰውራ ኣትየን ክጋደላ እንዳኸዳስ፣ ንሕና ፈው ውሻጠ ኢልናዮ ዝመፀናስ ሕጂ ንውሻጠ ክትመልስና እዋ። ኢለን ኣብያ ማለት እዩ። ኩሉ ሰብ ኣብያ ማለት እዩ። እዋ። ስምዑ፣ ኣዴታት እንተኸዳ እኮ ልክዕ ከም ማንም ኤርትራዊ ግቡእና ክንገብር ኣለና ኢለን እምበር፣ ሰራዊት ውሒድና ዲና ንሕና ንኣዴታት ነኽትተን ዘለና? እዚ ኸዓ ኣነ ዝበልክዎ ኣይኮነን፣ ብፖለቲካዊ ጽሕፈት ተወሰነ እዩ፣ ግድን ክትገብሩ ኢኹም ትብለና። መወዳእታ ምእላይ ምስ ኣበያ፣ ስምዑ ትብለና። ደብዳበ ጽሒፍኩም፣ ሕራይ ዝበለን እምቢ ዝበለን ንወዲ ቀሺ ይሃቦ። ሓፈል ዝክረ ሰማእታት ኢላ ዓጽያትና። ቁርጺ፣ እዋ። በቃ፣ ሓፈል ዝክረ ሰማእታት ኢላና እዋ። ምስ ከድና፣ እቲኦም ብጾትና ኩሎም ተቋይቖምና። እንታይ ኮንኩም ኣይንገብርን ኢልኩም? ፍሉጥ እንዲ እዚ፣ እወ ብጾትኩም ኢና፣ ንኣልየኩም ኣለና፣ ንገብረልኩም ኣለና። ከምታ ንኣብነት ካርቴ ከምታ እዋ። ዝገብረልክሲ ኣነ ከገብረልኪ ይኽእል ድየ? ከጉድለልኪ ይኽእል እየ። እስኺ እውን ተሰኪፍኪ እንዳደለኺ ከለኺ ዝኾነ ነገር ኣይክትእዝዝን እውን ትኽእል ኢኺ። ካርቴ ግን ኣካልኪ እዩ፣ ድላይ ክትብሊ እወ። ትኽእል ኢኺ። እሱ ግን እሳ እያ ስርሑ ንዓኺ ክኣሊ ተመዲቡ፣ ስለምንታይ? እዚ እኮ ፍሉይ ጸገም ሃልዩኩም ዓይነ ስውራን ካብቲ ካልእ ስንክልናሲ ብዘይ ሓገዝ 100 ካብ 100 ንበይኑ ዝኾነ ነገር ክገብር ኣይክእልን ኢሉ እኳ እዩ ፖለቲካዊ ጽሕፈት ኣፍቂዱልኩም እምበር፣ ደቂ ዓይኒ መዓር ኮንኩም ድኹም ንስኹም ንዓኹም ተፈቒዱኩም ኢሉ ኩሉ እቲ ብጻይና ኩሉ ተቋይቑና። እዋ። ኣዎ፣ በብሓደ ሽዑ ሕራይ ኢልና ኣቲና እንዳ ሓዳር። ኣብ እንዳ ሓዳር ሽዑ ቆምቲ ኮንኩም። ቆም። ኣበይ ቦታ ኸውን ኣሎ እዚ ሕጂ? ስቲል ኣብ ጀልሃንቲ ኢኹም ዘለኹም? እዚ ኣብ ጀልሃንቲ ከለና እዋ። እንድያታ ከምኣ ትመጽእ ዘላ። እዋ። ወዮ እቲ ምዝላቕ ከዓ ይመጽእ ስለ ዘሎ፣ ኣነ እንዳ 17፣ ኣነን ስዕድን እንዳ 17 ኣቲና ኣለና ሕጂ እዋ፣ ኣብቲ ብሕክምና። ሕክምና። ሕጂ ናብኡ ግን ኣምሓራይ ዝበሃል፣ እዮብ ኣምሓራይ ዝበሃል ሰብኣይ ስዕዲ እዋ። ካብ ኢደ ስርሓት እንዳረሕባ ነይሩ፣ ተሳሒቡ መጺኡ፣ ካርቴኮም እንትርእሱ እዩ ነይሩ። እዋ። በቃ ገዛና ፈልዮምልና እቶም ሕክምና እዋ። በታ ፍቓድ መሰረት ማለት እዩ። ንሕና ኣብ ሕክምና ከለና፣ ሕክምና ከሎ እቲ መግብና ገለመለ ዝብለልናሲ፣ ካብቲ ዝፈለሐ ሻሂ የምፁ፣ ዝፈለሐ ፀብሒ የምፁ፣ ኣብ እንዳ 17 ከለና ገዛና ተፈሊልና ንዓና። እቶም ካልእ ኣባላት ዘለዉ ግን ኣብኡ ኣብ ጀልሃንቲ ከሎስ ፍሉይ ቦታ እናሓዳር ተባሂሉ እዋ። መሻርፎም መጾም፣ እዋ። ወርሒ ወርሒ መሻርፍ መጾም ጸኒሕና። ደሓር፣ ኒመሪ ውጹለይ ምስ በለ ካብ ጀልሃንቲ እዋ። ምውጻእ ምስ ኮነ እዚ ናይ ሻድሻይ ወራር ንሓወልዕ ምስ መጻና ኢና ንጥርነፍ። ሕጂ ንሕና ምስ እንዳ ሓዳር። ምስ እንዳ ሓዳር። ምስ እንዳ ሓዳር ተጠርኒፍና ኣብ ጋንታታት ክልተ እንዳ ሓዳር ኣብ ሓደ፣ ክልተ ሰለስተ ኣብ ሓደ ገይሮም ሓቢሎምና፣ መግቢ ካብኦም ኢኺ ትወስዲ፣ ጸብሒ ባዕልኻ ትሰርሕ፣ ሻሂኻ ባዕልኻ ትሰርሕ፣ እንጀራ ጥራሕ ካብቲ ዝተሰንከተ እንጀራ ካብኡ ነምጽእ ኢልና ኸዓ ኣብ ጋንታታት ኣቲና ሽዑ ማለት እዩ። ኣብዚኣ ኣቐዲመ ክሓታ ዝገባኣኒ ስግር ድበልክዋ ኣሎ። ንሃገራት ኣዕራብ ንኽትከዳ ንሕክምና፣ ጠለብ ተቐሪብልክን ነይሩ። እዋ። ግን ከኣ ኣይኮነን። ከመይ እያ እታ ኩነታት? እሳ ኸዓ ማእሰይ መሲልኪ፣ ኣብ 79 እዋ። ገና ቅድሚ መርዓና ማለት እዩ እዚ ሕጂ። እዋ። ኣብ 79፣ እዋ። ኣብ በዓል ወርሒ 11 ኮይነ፣ 12፣ 79 ተበግሶ ዝነበረሉ፣ እዋ። ንሕክምና ክንከይድ ዓይንና ክንሕከም ተባሂሉ፣ ሽዱሽተ ዓይነ ስውራን፣ እዋ። ኖ፣ ኖ፣ ትሽዓተ ዓይነ ስውራን፣ ሽዱሽተ ጸማማት፣ ኣርባዕተ በዚኦም ባምቡላ፣ እዞም ሕጂ እንዳ ባምቡላ ደለዉ፣ ባምቡላ ክመሃሩ ተበጊስና። እዋ። ከድና ንፖርት ሱዳን ከድና። ኣብ መገዲ ከለና ኢና እታ ናይ ተበግሶ ከማን ሰሚዕናያ። እዋ። ዜና። ኣብኡ ምስ ከድና ሃገራት ኣዕራብ ሕጂ እንታይ ገብራ? ኣነን ስዕድን ሳልሰይትና ኸዓ ካብቶም ናይ እዝኒ መርየም ንብላ ውሪጥ ንብላ ነይራ። እዋ። ንዓና እንታይ ይብሉና ሕጂ? ደቂ ኣንስትዮ ናህና፣ ገጸን ከማን ኣይክፈታን እየን ሃገራት ኣዕራብ። እዋ። ንስኹም ግን ኣብ ኲናት ኣትየን ሰንኪለን እየን እዚአን ሓክምዎን ትብሉ ዘለኹም። ስለዚ ነቲ ባህሊ ናህና ክጽይቓልና ስለ ዝኾና ኣይንቕበለንን ኢና ኢሎም ኣብዮምና። ካብ ፖርት ሱዳን ሰለስተ ወርሒ ምስ ገበርና እዋ። ንጀልሃንቲ ተመሊስና። ተራ ደቂ ኣንስትዮ ኣብ ሃገራዊ ደሞክራሲያዊ ሰውራና ትብል፣ ብዛዕባኽን ዶኩመንታሪ ዝተሰርሐት ነይራ። ኣበየናይ ኩነታትን ግዜን ትኸውን እዚኣኸ? እሳ ሕጂ ኣብ 79 ከድና፣ ኣብ ሰለስተ ወርሕና ስለ ዝተመለስና ካብ ሱዳን፣ እዋ። ሽዑ ካብ ሱዳን ምስ ተመለስና ኣብ 80 ገጹ ኣትዩ ኣሎ ማለት እዩ። እዋ። እወ፣ 80 ኣትዩ። ወርሒ 3 መጋቢት እንድዩ። እዋ። ናይ ሃማደኤ። እዋ። ናብኡ እዞም ኩሎም ስንኩላን እንዳኸዱ ከለዉ ኣሎ ስእሊ፣ እዚ ኩሉ ናይ መደበር ዕቑባት፣ ዋላ እዚ እንዳ ሞዴስ፣ ዋላ እንዳ ዲኤም ከይገለመለ፣ ኩሉ እዚ ስኢሎም ኣለዉ ብኡ። እዋ። ሕጂ ንሕና ፖርት ሱዳን ጸኒሕና ምስ መጻና፣ ኣይደንጎናን፣ ሸዓ እያ ነይራ። ሕጂ መነ መን ኣብኡ ኣለና? ናጽነት ተኽለ ዝበልኩኺ እዛ ቀዳመይቲ ቆራጽ፣ ካብ ደቂ ኣንስትዮ። እወ። ኣነ፣ ስዕዲ፣ ግርማይ ዳቢስታ ንብሎ ሒዝና ንኽልቴና፣ ንሳ ኸዓ ምርኩሳ ገይራ እናኸደት፣ እወ። ኣብኡ ቃለ መጠይቅ ገይሮምልና ነይሮም ደቂ ጀርመን። ደቂ ጀርመን እዮም ገይሮምልና። ኣብ ግዜ ሕጽኖት እየ፣ ድቂ ሒዘ ኢልክኒ ነይርኪ ኣንትወይ። እወ። በኹርኹም ወዲ ዲኹም ጓል ኢኹም ተበኪርኩም? በኹርና ወዲ ተበኪርና ሽግ ኢልዎ ካርቴ። እወ። ኣጋጣሚ ግን ካብ ጀልሃንቲ ንሓወልዕ፣ ምስ መጻና ከምዚ ምቅያር ንፋስ ድዩ ዋላ መቸም፣ በቃ ሃንደበት እዩ ዕፍር ዕፍር ኢሉ። እወ። ኣብ ሓሙሽተ ወርሒ ከይመልአ ኣርባዕተ ወርሕን ፈረቓን ከሎ እወ። ሞይቱ። ኣበይ? ኣብ ሓወልዕ ሞይቱ ማለት እዩ እሱ። ካብ ጀልሃንቲ ናብ ሓወልዕ ኣብ ዝተመለስኩሉ ግዜ እዩ። ምስ ቀየርና፣ እወ። ሓወልዕ ምስ መጻና፣ እወ። ኣብ ሓወልዕ ሞይቱ እሱ። ድሕሪኡ፣ ድሕሪ ሸውዓተ ዓመት፣ እወ። መሊሰ ኣብ ዓራርብ፣ እወ። ቢንያም ተወሊዱ። ሕራይ። ቢንያም ከዓ ኣብ መኣስ ውለድ ኣሎ? ናደው ዝፈረሰሉ፣ 88። 88። ተወሊዱ ልክዕ ኣብ 3 ዓመቱ፣ 14 መዓልቲ ድን ገለ ምስ ተረፍኦ፣ እንጀራ ንስዋ ድኸውን ኣዳሊና ኣንቂፅና፣ ክዳውንቲ ሕጂ ተሰዊኡ ብፃይና ወለጋብር ድብሎ ክልተ ኢዱ ቆራፅ ነይሩ። ኣብ ዓጥልያን ስለ ዝነበረ ሰዲድሉ ክዳን፣ ጫማ፣ ገለ ኩሉ ዝተዳልዩ፣ ካረሜላ ከይተረፈ ካብቲ ንግድን ሸቐጥን ጓል እኮ ኣምፂኣለይ። ኩሉ እዚ ምስ ተዳለና፣ እሱ እውን ልክዕ ከምቲ ናይቲ ቀዳማይ፣ ሃንደበት ከዓ እሱ ዕፍር ዕፍር ኢሉ ከዓ ኣብ 3 ዓመቱ ከዓ ሞይቱ። እንታይ እዩ ተጠንቂ? እንታይ ኣጋጢሙ እዚ ኩሉ? ሕጂ እዚ ዳሕረዋይ ንቢንያም ቲቢ ሓሚሙ ኢሎም መድሃኒት ናይ ቲቢ ጀሚሮምሉ ነይሮም። እሱ ጥራሕ ደይኮነ ብዙሓት ቆልዑ እንድዒ ኣብቲ ቦታና ከምኡ ነይሮም። ቢንያም እውን ኣብ መበል 3 ዓመቱ እዩ። 3 ዓመቱ ኣብ ዓራርብ ዶክተር ዘሚካኤል ኣንቅፂ ኢልና። ከዓ ንሱ ከዓኒ ኣብ ዓራርብ ሞይቱ ማለት እዩ። እዋይ፣ ከቢድ እዩ። ድሕሪ 88 ኣይበልኩም ናፅነት ኮይኑ ኢኹም ኣቲኹም ድሕሪ 2 ዓመት? እወ፣ ሕጂ ድሕሪ 2 ዓመት ዘይኮንና ሕጂ ንኣቱ ዘለና። ኣብ ሽዑ እቲ 3 ዓመት ክገብር ከሎ እኮ 91 ኣትዩ ኣሎ። 88 ምሽ ተወሊዱ? 88 እዩ ተወሊዱ፣ of course፣ ተወሊዱ 3 ዓመት እንድሕር ኬድኪ 91 ኣትዩ ኣሎ። 90 በዓል ባፅዕ ተታሒዙ ኣሎ። ሕጂ ቢንያም ምስ መተ ሓደ ካልኣይ ስለ ዝኾነ ካልኣይ ግዜ እንደገና ምስቲ ዓይነ ስውርቲ ምዃነይ ብጣዕሚ ሰብ ሰንቢዱ፣ እንታይ ኮይኑ፣ ትማል ደይርእናዮን ዓንተቦ ደይርእናዮ እንዳበለ እዚ ሰብ፣ ወዮ ተጋዳላይሲ፣ ክንደይ ብፆትኪ ቀቢርኪ ጓይላ ክትገብሪ፣ ኖርማል ኢኻ ትኸይድ። እዚ ግን ብፍሉይ በቃ ማራ ተሰሚዕዎ እቲ ሰብ ምልእቲ መዓልቲ ክሓተኒ እንታይ እዩ ኮይኑ ገለ ክብሉ እንታይ ሽም መሰበለ እዚ መምህር እንታይ ይገብር፣ ዓድኹም ነፃ እንዲ ወፂኡ ዘሎ ንዓዲ ኪዱ ክንዘናጋዕ ኢሉ እዩ። ካብቲ ጭንቀት ክትገላገሊ ኢሉ እዩ። በቃ ኢሉ ዓዲ ብሩባ ሓዳስ ጌርና፣ ብባፅዕ ጌርና፣ ብዓዲ ቀይሕ ጌርና ንዓድና ኸይድና። 3 ወርሒ ምስ ተቐመጥና እዛ ናይ ኩናት ናይ ናፅነት ምቅርራብ ኮይና። ሕጂ በቃ ውፁ ሕጂ እስካዕ ሕጂ። ወይ ናይ ስድራ ረኺብክዮም ዶ ኣብዚ ኣጋጣሚ እዚ? ኣቦይ መይቶም ፀኒሖምኒ። ኣብ 7 ወርሒ ናይ ሞቶም እየ መፅየ። ኣደይ ግን ፀኒሓትኒ፣ ኣሕዋተይ ፀኒሖምኒ። ድሕሪ 3 ወርሒ ከዓ ንሕና ንዓራርብ ምስ ተመለስና ልክዕ ኣብ 10 መዓልትና ናፅነት ኮይና። ምስ ተመለስና 3 ወርሒ ብዓዲ ገይረ ማለት እዩ። ንዓራርብ ምስ ተመለስና ኣብ 10 መዓልቲ ናፅነት ኮይና። ሽዑ ጉዕዞ ነስመራ ኮይኑ። ጉዕዞ ነስመራ ኮይኑ ሽዑ። ሕጂ ጉዕዞ ነስመራ ክኸውን ከሎ እዚ ኩሉ ተጋዳላይ ማለት እቶም ስንኩላን እናብኡ ዘለና ሓደ ቆልዓ ክልተ ቆልዓ ሒዞም ክኣትዉ ከለዉ ኣነ ግን ከምዛ ዝብለኪ ዘለኹ ከም ዘይወለድኩን ኣጋጣሚ ናይ ኣምላኽ ጉዳይ እዩ። ጥራሕ እየ መፅየ። ሕጂ ስንክልና ኣሎ። ኣብ ርእሲ ስንክልና ሕጂ የማናይ ፀጋማይ ቆልዓ ሒዘ መፅየ ነይረ እንተዝኸውን ነቲ ስድራ እንዳወድሲ ረስረሶም ዶ ኢልካ ኢኻ ትሓስብ። መወዳእቱ ብዝኾነ መቸም ኣይተኻእለን። ደደወለድናዮም ክልቲኦም ገዲፍናዮም መፂና፣ እቲ ሓደ ብሓወልዕ እቲ ሓደ ብዓራርብ። ኣብዚ ምስ መፃና ግን ኣምላኽ ከዓ ብኡ ገይሩ ኣይ ተስፋ የቆረጠና። ንዋላ ቀደም ዝፈልጡ ተጋደልቲ ተረኺቦም ሕጂ መጀመርያ ዝሓተኑ ሕቶ ወሊድክ ዶ እዮም ድብሉኒ። ናይ ብሓቂ። ምክንያቱ ክንደይ ብኡ ገይረን ሰንቢደን ደይ ወለዳ ኣለዋ። ወሊድክ ዶ ትብል ሕቶ እዮም ድሓቱኒ። 92 ወርሒ 10 ዮሴፍ ተወሊዱ። 94 ወርሒ 11 ዮናስ ተወሊዱ። 97 ወርሒ 7 ትምኒት ተወሊዳ። ኣብ 10 ዓመታ ከዓ እሳ ኣብ ዓዲ ኣበይቶ ብሓደጋ መኪና ከዓ እሳ ከዓ ተወዲኣ። ሕጂ እቶም ክልተ ዮሴፍን ዮናስን ኣለዉ። ዮናስ ተመርዕዩ ወሊዱ ካልኣይ ዓመቱ ከይዳ ኣሎ። ሕጂ እውን ነፍሰ ጾር ኣላ። ኣምላኽ መስገን፣ ኣምላኽ መሊኡ ኣይበደለንን፣ መቕሊ ሂብኒ። እቶም ናቱ ወሲዱ እቶም ናተይ ገዲፍለይ፣ እሶም ክንዲ ሽሕ ይኹነለይ እንዳበልኩ እየ ዝኸይድ ዘለኹ። ማእኪለ ብሰይቲ ወደይን ወዲ ወደይን ይእለ ኣለኹ ንብለኩም። ተመስገን እዩ ድስዕራ ንዓለም ናይ ብሓቂ። መርዓ ናይ ጆሲ ተሪፍክላ ሕጂ። በቃ ሕጂ ጆሲ ዓቢ ኸኣ ካብ እወ። ጆሲ ካብ ዮናስ። እወ፣ ዮሴፍ ዓቢ። እወ። ዮሴፍ ተመርዖ እንተበልናዮ፣ እወ። ኣነ ኣቦ ኮይነ እየ ደመርዖ፣ ብድሕሪ እየ ደመርዖ ኢሉ ኣቢና። እቲ ኸኣ ግደፍ ደሞዘይ ይሕሻ፣ እወ። ኣነ ክልተ ቆልዓ ስጋዕ ትወልድ ከተዓብየካ። እወ። ብድሕሩ ኣነ ይመርዖ ደሞዘይን ደሞዝካን ነንበይነን እንተበለ ኣብዩ። መወዳእትኡ ኣነ ይሓምም ነይረ፣ ደም ገይረ፣ ሽኮር ገይረ፣ ገለስ፣ እወ። ሓሪቐ ሽዑ ኣንጸርጺረ ኣነ። እንታይ ማለት እዩ? ሕጂ ሓዲኹም እንተትምርዓው እኳ፣ እወ። ተመስገን ምበልኩ ፍርቂ ጎድኑ። እቲ ተመርዒ ደሎ ኸኣ ንሓዉ መመርዓወ። ንስኹም ግን ኢለ ምስ ሓረቕኩ ስዕዲ ነቲ ወዳ መርዕያ እንድያ ሓፍቱ ዝኣለን ነበረ ገለ ኢለ ምስ ኮረኹ፣ ዮናስ ሽዑ ኣይትሕረቕ እሞ ኣነ ደይምርዖ ኢሉኒ። ኣይተውሓጠ ህለይን ዓቢ ከሎ ንእሽቶ ክመርዖ ግን፣ እወ። ከምኣ ኢሉ ምስ ኣበየኒ ዮሴፍ፣ እወ። ኣማራጺ ስኢነ ሕራይ በልና መርዒናዮ። ሕጂ ኸኣ ንልምሎ ኣለና፣ ና ተመርዖ ንብሎ ኣለና። ጽቡቕ ደሓን፣ እንቋዕ ንዓኺ ናይ ዓባየይ ማዕርግ ኣይከልእኹ እሞ፣ እዋ። ኩሉ መመዓልትኻ ስለ ዘለዎ፣ ጆሲ ኸኣ ተርኡ ኣኺሉ ክመጽእ እዩ። ካርቴ ድሕሪ ናጽነት እዩ ተሰዊኡ። ኩነታት መስዋእቱ ከመይ ነይሩ? ብሕማም ድዩ ዋላ ብምንታይ እዩ ኸ? እዋ፣ ብሕማም ካንሰር እዩ ተሰዊኡ። ኣብ 2002 ወርሒ 8 ዕለት 13፣ 12 ዓሪፉ፣ እዋ። ዕለት 13 ሓመድ ለቢሱ ብመቓብር ሓርበኛታት፣ እዋ። ካንሰር እዩ ሓሚሙ። መጀመርያ፣ ኣሜባ እዮም፣ ጃርድያ እዮም ገለ ይብልዎ ነይሮም። መወዳእትኡ መንፋሕቲ ምስ በርትዖ ልዕሊ መሰንገለ ምስ ወፀ፣ ኣምቡላንስ ጸዊዕና እንተወሰድናዮ፣ በቃ ኣይተፈልጠትን ጸኒሓ። መጥባሕቲ ይግበር ተባሂሉ፣ እዋ። ቻይናውያን ነይሮም። እዋ። ሕጂ ብጾትና ኸኣ ኖ፣ ከብዲ ዝኣክል ከመይ ጌርና ንጠብሕ፣ ኣበይ ከም ዘሎ ከይተፈልጠ ኢሎም፣ ውዒሉ መሊሱ ምስ ገደዶ ፈርም፣ መጥባሕቲ ክትገብር ኢሎም ፈሪሙ። ድሕራይ ኣብ ኮምፒተር ድዩ ብኤክስሬ ከኣ ቁሩብ ኣብ መዓንጣ ገለ ሽግር ከም ዘሎ ተራእየቶም። ከምኡ ምስ ኮነ ሽዑ፣ መጥባሕቲ ገይሮም ኣብ መዓንጣ ጸኒሓ ካንሰር፣ ነቲ ሕማቑ ቆሪጾም ሰፍዮም፣ ብኮሎስቶም ዝበሃል በዚ ጎድኒ ኣሎ፣ ደገኺ በዚ ትቕበልዮ። እወ። ን6 ወርሒ ብኡ ክጸንሕ እዩ ተባሂሉ ዝነበረ። እቲ ሕማቑ ስለ ዝኣለዩሉ ድዩ፣ ስጋዕ ድላባዕ ድዩ፣ ዋላ፣ ንይምሰል ድዩ፣ መቸም 3 ወርሒ ሓውዩ። ቃንዛ ብሉ፣ ቅርጸት የብሉ፣ እወ። ገዲፍዎ። እሞ ሕጂ ክንሓትማ እንድሕር ደሓን ኮይናስ ኢሎም ክሓትምዋ ኢሎም ምስ በሉ ኸኣ፣ ሽዑ ኸኣ ከይዱ ነይሩ፣ ዳርጋ ሰቲኽዎም ነይሩ። ኣይ፣ ብዝኾነ ግን ሓውዩ። ብሓጺሩ ኣብ 10 ወርሑ እወ። በቃ፣ ናብ ጸላም ከብዲ ከይዳ፣ ላልሽ ንኹሉ ኣካላቱ ተንኪፋ። ተፋርያ ማለት እዩ። ኣብ ወርሒ 8 ዕለት 12 ዓሪፉ ብሓሊበት። ካርቴ ብጣዕሚ እዩ ለዋህ። ለዋህ እዩ። ቦቕባቕ እዩ ኩሉ ነገሩ። በቃ ብጣዕሚ እዩ ዝኾነ ሰብ እዩ ዝግረመሉ። ንዓይ ጥራሕ ደይኮነ ኣብ እንዳ ስንኩላን እንዳ ሓዳር ከለና ዋላ ኣብ ሕክምና ሒዙ ምሽ ጽቡቕ እዩ ዝኣልየና ነይሩ ኢለኩም። እወ። ዋላ ኣብቲ እንዳ ስንኩላን ምስ መጻና ፍሓም ፍሓም በሊ ነዞም እንዳ ስድራ ቤት ንበሃል፣ እንዳ ደርሆ፣ ደርሆ ነፍሪ፣ ኣባጊዕ ነፍሪ፣ ኣጣል ገለ እንዲና። እወ። እንዳ ደርሆ ምስራሕ ድዩ፣ እንዳ ጤል ምስራሕ ድዩ፣ ዋላ ንዕኦም ክሽነኦም ዝኾነ ምስራሕ ድዩ፣ በቃ ንኹሉ ሰብ እዩ ኣቦ ስንኩላን እዩ እንተበልካስ ምግናን ኣይኮነን። ብሕልፊ እዚ ወለጋብር ክብለክ ዝጸናሕኩ ክልተ ኢዱ ቆራጽ ዝብለክ ደለኹ። እወ። በቃ፣ ኣላይ እዩ ነይሩ። ኣላይ ስንኩላን እዩ፣ ኣላይ ጽጉማት እዩ። ኣዝዩ እዩ ለዋህ። ከዕርፍ እየ ነዛ ነብሰይ ኣይብልን እዩ በቃ። ትጽጉሞ ነገር ከኣ የለን። ክንዲ ሰብኣይ ሰብኣይ ኮይኑ ይሰርሕ፣ ክንዲ ሰበይቲ ሰበይቲ ኮይኑ ይሰርሕ። እዚኣ ንካርቴ ትጽጉሞ እያ፣ እዚኣ ኣይክእላን እየ ኢሉ ድብለካ ሰብ የለን። ብጣዕሚ እዩ ሰብ ድፈትዎ፣ ብጣዕሚ እዩ ሰብ ድፈትዎ። ከምቲ ንሕና ንፈትዎ ግን ኣምላኽ ከኣ ወሲድዎ ንብለካ። ወይነይ፣ ኣብ ሕብረተሰብናሲ ሓደ ሓደ ግዜ ኣዝዮም ዝጎድኡኻ፣ ጌጋ ኣበሃህላታት ኣለዉ። ንኣብነት ከምዚ ንብር ነርካስ ንዕውር ዝብል፣ ክንደይ ኣዝዮም ፕሮፌሽናላት ዕውራት፣ ክንደይ ምሁራት፣ ክንደይ ዘመሓድሩ። ብዓቢኡ ንስኺ ጅግና ኮንኪ ኣደ ኮንኪ ኣቲኺ ኣለኺ ናይዚ ናይ ቀረባ ኣብነት። እዚ ግን ምስቲ ከምዚ ክብለኪ ዝጸናሕኩ ድሑር ኣተሓሳስባ ድዩ፣ ድሑር ኣድልዎ ድዩ፣ ድሑር ባህሊ ድዩ፣ ገለ ነገር ጽልዋስ ይፈጥረልካ እዩ። ናጽነት ካርቴ ሒዝኪ ምስ ኣተወ ዝፈጠሮ ጽልዋ ነይሩ ዶ ንዓኺ ኸ? ሕጂ ንሕና ንባዕልና ካብቲ ሕብረተሰብ እንዲና ወፂና፣ ፍልይ ዝበለ ኣረኣእያን ፍልይ ዝበለ ኣተሓሕዛን ክህልወካ ኣይትፅበን ኢኻ። ምክንያቱ ካብኡ ዝበቆልና ካብኡ ዝወፃና ኢና። እቲ ሕብረተሰብ እቲ ከዓኒ ምስ መፃና ክንደይ ፍትሕ ነይሩ። እዚኣ እስላመይቲ እያ ፍትሓያ፣ እዚ እስላማይ ፍትሓዮ፣ ናይ ሃይማኖት ጉዳይ ዘይከስተነይቲ እያ ፍትሓያ ተባሂሉ ኣዲ ዓውዲ ከዓ እውን ነይሩ። እወ፣ ሕሉፍ ሓሊፎምሲ ኣይዞባኻን እያ። ንኣብነት ዞባ ብሓማሴን በዝሰራየ እንድሕር ኮይኑ በቃ ከባቢና ኣይኮነን ክሳዕ እዩ ነይሩ። ኣረኣእያታት ኣሎ እዚ ብብዝሒ ዋላ ኣይኹንሲ ሓያለይ ከምኡታት ኣጋጢሙ እዩ። ካርትየ ግን እዚ ኩሉ እዚ ኩነታት እዚ በዲሁ ኣነ ምስ ዓይኒ ብርካ እንዳጎየት ከማይ እኳ እያ ወፅያ። ገሊኡ ተሰዊኡ፣ ገሊኡ ሰንኪሉ፣ ዕድልካ ስለተልዕል ሰንኪላ፣ ሎሚ ይገድፋ ፅባሕ ይገድፋ ኢሉ በዲሁ ብጅግንነት ዝኾነ ነገር ኣብ ልዕለይ ፀቕጢ ከየርኣየ ስጋብ ብመስዋእቲ ዝፍለ ከማይ ዝሓንቀቐ ከማይ ዝኸበረ የለን። ከማይ ዝሓንቀቐን ዝኸበረን ሲ የለን። ዕለት መስዋእቲ ደኣ ሓፂራቶ ንሱ፣ እቲ ልግዒ ናይ ደቁ ደይበልዐ ቀልጢፋቶ ደኣ እታ መስዋእቲ እምበር፣ ኣነ ሓንቂቐ ከቢረ ንኩሉ በዲሁ ንኩሉ ፀቒጡ ስጋዕታ መስዋእቲ ትፈልየና ኣረኣእይኡ ከይቀየረ እዩ ተሰዊኡ። ናይ ብሓቂ ከምቲ ኣብ መእተዊ ዝበልኮን ጽንዓት ተጋዳላይ ንኩሉ ሕማቕ ኣድልዎ ናይ ሕብረተሰብ ኣብ ሜዳ እዩ ቀቲልዎ። ዝነበረ ሕማቕ ባህሪ ናይ ዓሌትነት፣ ናይ ሃይማኖት፣ ናይ ወገንነት ነዚ ኣጽርዩ ዝመጸ እዩ። ህያው ኣብነት ኮይንኩም ከዓ ንስኹም ቀጺልኩም። ካርቴ ተሰዊኡ እንቋዕ ንዕኡ ዝመስሉ ምንጭዋት ሓድጊ ገደፈልኪ፣ እንቋዕ ምርኩስ ገደፈልኪ። ዓለም መመላእታ የብላን ከይሉ ወይኔ። ዕላልና ናብ ምዝዛም ገጽና ኢና እሞ ኣብ መወዳእታ ትብልዮ ወይ ተመሓላልፍዮ መልእኽቲ እንተ ደኣ ሃልዩ ዕድል ክበኪ። ኣብ መወዳእታ ክብሎ ዝደሊ ናይ ብሓቂ ኣነ ከምቲ ክብለኩም ዝጸናሕኩ ሓንቂቐ ከቢረ እየ ብካርቴ። ሕጂ እውን ደቀይ ዋላ እቲ ተመርዒ ዘሎ ሰይቲ ወደይ ብክብሪ ይእለን ይሕንቀቕና ኣለኹ። ኣነ ዕድለኛ እየ፣ ምክንያቱ ከማይ ደኣ ምሰላ ዓይነ ስውራን ውላድ ደይብለን፣ ሰብኣይ ደይብለን፣ እቲ ኣነ ዝረኸብክዎ ሕንቃቕን እቲ ኣነ ዝረኸብክዎ ዕድልን ዘይረኸባ ብጾተይ ኣለዋ። ስንኩላን ጥራሕ ደይኮና ዋላ ጥዑያት ምስ ኣካላተን ከለዋ እውን ማህፀነን ደወፈያ ንሃገር ክወልዳ ዝኽእላ ክዝምዳ ዝኽእላ ከለዋ ውላደይ ናጽነት እያ ኢለን ሓድጊ ናጽነት ዝኾና ብጾተይ ክዝክር ከለኹ ኣወዳቶም ይኹኑ ኣዋልዶም ኣነ ዕድለኛ እየ። ሰንኪለ ስለ ዝኣተኹ ወሊደ ዘሚደ እምባብኦም ርኤ። ዮናስ ብፍላይ ሲ ብዲግሪ ተመሪቑ መመረቕትኡ ከመይ ድበለ ውራይ ገይረ፣ ተመርዕዩ ከመይ ድበለ ክሳይ ገይረ፣ ሕጂ እውን ወሊዱ ምስኡ ክስሕቕ ምስ ውላዱ ክውዕል ከለኹ እዚ መን ንረኽቦ? እዝጊ ድሃቦ ድበሃል። ናይ ብሓቂ ኣነ ካብተን ሓንቲ ዕድለኛ፣ ዋላ እኳ ብርሃን ዓይነይ ደኣ ናጽነት የወፊ እምበር ኣነ ካብ ሰበይ ኣይበልጥን እየ። ግን ጽቡቕ ዕድል ኮይኑ ከዓ ወሊደ ወሊደስ ይለኣኹንን የኽብሩንን ኣለዉ። ዕድመን ንስኹም ገና ተገልግልዮም ኣለኺ፣ ዝወፈሩ ቆልዓ ሒዝኪ ትጸንሒ። እወ፣ ዕድመን ጥዕናን ይሃቦም። እወ፣ ኬር ኮይኑ ኣሎ ከዓ ወዲ ወደይ የዕቢ ኣለኹ። ደሞዝ ሕሰቡልክ እምበር። እዋ፣ ሕጂ ከምኡ ኢልና ንኸይድ ኣለና። ዋላ ሕጂ እውን ኣባል ቦርዲ ማሕበር ዓይነ ስውራን እየ። ካብቶም ኣባላት ቦርዲ ኢና። ስጋዕ ሕጂ ኣለና ንብል ኣለና። ንቃለስ ኣለና በታ ዘላ ዓቕምና ማለት እዩ። ቀኒየለይ፣ ክብረት ሃበለይ ይብል። ንዓኹም ከዓ። ሕራይ። ኣምላኽ ዝተረፈ ዘመን ህይወትኪ ምስ ደቅኽን ደቂ ደቅኽን ይባርኸልኪ ወይኒ ሓፍተይ። ኣሜን። ደጊመ ብሽመይን ብሽም ተኸታተልቲ ኤሪትሪያ ሜድያ ኔትወርክ ንዝገበርክልና ተመክሮኺ ናይ ምክፋል ዕላል ኣዝየ እየ ደመስግነኪ። ክቡራት ተዓዘብቲ፣ ናይ ሎሚ ትሕዝቶና እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ካልእ ግዜ ካልእ መልክዕ ናይ ታሪኽ ዝድህስስን ብዝተፈለየ ትሕዝቶን ክሳብ ንራኸብ ሰላም ሶፈ ንቐነ ንኹልና። ደሓን ቀንዩ።